زي اللي ونا انت يكن ሰላምና ሐተን እግዚአብሔር አምላክና ነዚ ማዓልት እዚ ንዛሃበና እና መስገና ከንምቲ ናበባ ሙሴ ትምርቲ ምህላፍና ባር በሕዋትና ርግበ መስሐፍተ ኾይና ነዚ ቁሚ ምሸት ጸሎት ክመርሓና እን ስለዚ ናበን ክሕልፈኩም ርግበ ስማዕ ደሎ ኣዋ ባ ጀምርልና ንጀምር ወይ ንጀምር አረባት በስማም በወል መንፈስ ቅዱስ አዳምላ አሜን ናዓ መንፈስ ቅዱስ ምሳና አዚ ጸሎትና ምሳና ሐቢርካ ንቲ ንገብሮ በመንፈስ ቅዱስ ተቀበለና አምላ ከምኻነ ባሙሴ ደስተምሁርና ኃይልን ተዕናንኩ መንፈስ ቅዱስ
ልቦናናን ልብናን አእምሮናን ከፍተና እንጀምር። ኣቦና ኣብ ሰማይ ትነብር፣ ስምካ ይቀደስ፣ መንግስትካ ትምፃእ፣ ፍቓድካ ኣብ ሰማይ ከም ዝኾነ ከምኡውን ኣብ ምድሪ ይኹን። መግቢ ዕለትና ሎሚ ሃበና ዝበደልና፣ ካቅረበለና ንሕና ውን ዝበደልና ኣዕርኸ ንብል፣ ኣብ ፈተነ ዘእትወና ካብ ክፉ ኣድሕነና፣ ከምን መንግስትን ሓይልን ክብርን ዘለዓለም ናትካ እዩ እሞ ኣሜን። ሰላም ንዓኺ ኦ ማርያም ፀጋ ዝመላእኪ እግዚኣብሔር ምሳኺ እዩ። እንካብ ኣንስቲ ተባረኪ ኢኽና ከርሰ ፍሬስካ ዝተባረኸ እዩ። ቅድስቲ ማርያም ኣደ ኣምላኽ ለምንና ንዓና ንሓጣን ሕጂን ብግዜ ሞትናን ኣሜን። ስብሃት ንኣብን ንወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ካ ወትሩ እውን ዘለዓለም ዓለም ኣሜን። ጸሎት ሃይማኖት ሃዋርያት ደረስዎ ኣምን እግዚኣብሔር ኣብ ኩሉ ዝኽእል ሰማይን ምድርን ዝፈጠረ ኢየሱስ ክርስቶስ ሓደ ወዲ ጎይታና ንእሱ መንፈስ ቅዱስ ተጠንሰየ ካብ ድንግል ማርያም ተወልደ ሓመ መብት ስልጣኑ ንጲላጦስ ጴንጤናዊ ተሰቕለ ሞተ ተቐብረ ናብ ሲኤል ወረደ ብሳልሳይ መዓልቲ ካብ ሞት ተንሰአ ናብ ሰማይ ዓረገ ኣብ የማን ኩሉ ዝኽእል እግዚኣብሔር ኣብ ተቐመጠ ድሓሪ እውን ዘለውን ዝሞቱን ክፈርድ ይመፅእ። ኣኣምን መንፈስ ቅዱስ ቅዱስ ቤተ ክርስቲያን ካቶሊካዊት ናይ ቅዱሳን ስታፌ ናይ ሓጢኣት ስርየ ናይ ሙታን ትንሳኤ ናይ ዘለኣለም ሂወት ኣሜን። ኦ ዘለኣለማ ኣቦ ምንትሓስ ሓጢኣትና ናይ መላእ ዓለምን ናይ ብዙሕ ድፉት ተወድካ ጎይታ ናይ የሱስ ክርስቶስ ስጋን ደምን ነፍስን መለኮትን ነቐርበልካ ኣለና። ምእንቲ ስቓይ ዝመልኦ ሕማማቱ ንዓና ንመላእ ዓለምን መሓረና። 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 ቅዱስ ዘለኣለማ ኣቦ ምእንቲ ካሕሲ ሓጢኣትና ናይ መላእ ዓለምን ናይ ብዙሕ ትፍልተ ወድካ ጎይታ ናይ የሱስ ክርስቶስ ስጋን ደምን ነፍስን መለኮትን ነቕርበልካ ኣለና። ምእንቲ ስቓይ ዝመልኦ ሕማማቱ ንዓና ንመላእ ዓለምን መሓረና። ምእንቲ ስቓይ ዝመልኦ ሕማማቱ ንዓና ንመላእ ዓለምን መሓረና። ስቓይ ዝመልኦ ሕማማቱ ንዓና ንመላእ ዓለምን መሓረና። ምእንቲ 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 ስቓይ ዝመልኦ ሕማማቱ ንዓና ንመላእ ዓለምን መሓረና። ስቓይ ዝመልኦ ሕማማቱ ንዓና ንመላእ ዓለምን መሓረና። ስቓይ ዝመልኦ ሕማማቱ ንዓና ንመላእ ዓለምን መሓረና። ኦ ዘለኣለማ ኣቦ ምእንቲ ካሕሲ ሓጢኣትና ናይ መላእ ዓለምን ናይ ብዙሕ ተወድካ ጎይታ ናይ የሱስ ክርስቶስ ስጋን ደምን ነፍስን መለኮትን ነቕርበልካ ኣለና። ምእንቲ ስቓይ ዝመልኦ ሕማማቱ ንዓና ንመላእ ዓለምን መሓረና። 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 ዘለኣለማ ኣቦ ካሕሲ ሓጢኣትና ናይ መላእ ዓለምን ናይ ብዙሕ ተወድኻ ጎይታ ናይ የሱስ ክርስቶስ ስጋን ደምን ነፍስን መለኮትን ነቕርበልካ ኣለና። ምእንቲ ስቓይ ዝመልኦ ሕማማቱ ንዓና ንመላእ ዓለምን መሓረና። ምእንቲ ስቓይ ዝመልኦ ሕማማቱ ንዓና ንመላእ ዓለምን መሓረና። ምእንቲ ስቓይ ዝመልኦ ሕማማቱ
ንዓና እንመላ ዓለምን መሓርና ንስቃይ ዝመርሕ ሕማማቱ ንዓና እንመላ ዓለምን መሓርና ንስቃይ ዝመርሕ ሕማማቱ ንዓና እንመላ ዓለምን መሓርና ንስቃይ ዝመርሕ ሕማማቱ ንዓና እንመላ ዓለምን መሓርና ንስቃይ ዝመርሕ ሕማማቱ ንዓና እንመላ ዓለምን መሓርና ንስቃይ ዝመርሕ ሕማማቱ ንዓና እንመላ ዓለምን መሓርና ንስቃይ ዝመርሕ ሕማማቱ ንዓና እንመላ ዓለምን መሓርና ንስቃይ ዝመርሕ ሕማማቱ ንዓና እንመላ ዓለምን መሓርና ኦ ዘለዓለም ኣቦ ምእንቲ ካሕሳ ሓጢኣትና ናይ መላእ ዓለምን ናይ ብዙሕ ድሕሪ ተወድኻ ጐይታና የሱስ ክርስቶስ ስጋን ደምን ነፍስን መለኮትን ነቕርበልካ ኣለና ምእንቲ ስቓይ ዝመልኦ ሕማማቱ ንዓና ንመላእ ዓለምን መሓርና ምእንቲ ስቓይ ዝመልኦ ሕማማቱ ንዓና ንመላእ ዓለምን መሓርና ምእንቲ ስቓይ ዝመልኦ ሕማማቱ ንዓና ንመላእ ዓለምን መሓርና ምእንቲ ስቓይ ዝመልኦ ሕማማቱ ንዓና ንመላእ ቅዱስ እግዚአብሔር ቅዱስ ሓያል ቅዱስ ህያው ዘይትመውን ቅዱስ ሓያል ቅዱስ ህያው ዘይትመውን ንዓና ንመላእ ዓለምን መሓርና ኦ ጎይታ መሓርና ኦ ጎይታ መሓርና ኦ ክርስቶስ ኦ ክርስቶስ ዝንበለና ኦ ሰመይቲ ኣብ ኣምላኽ መሓርና ኦ መድሃኒ ዓለም ወልዲ ኣምላኽ መሓርና ኦ መንፈስ ቅዱስ ኣምላኽ መሓርና ኦ ቅዱስ ስላሴ ሓደ ኣምላኽ መሓርና ኦ ካብ ፈርሲ ኣቦት ፍልፍል ምንጭ ምሕረት ኣምላኽ ኣባኻ ኦ ዘይትብፃሕ ምስጢር ምሕረት ኣምላኽ ኣባኻ ኦ ናይ መለኮትን ዓለም መግለፂ ምሕረት ኣምላኽ ካብ ምስጢረ ስላሴ ትፍልፍል ምንጭ ምሕረት ኣምላኽ ብኣእምሮ ሰርሕን ዘይትምርመር ምንጭ ምሕረት ኣምላኽ ናይ ኩሉ ህይወትን ታሕጓስን ምንጭ ምሕረት ኣምላኽ ናይ ኩሉ መንከር ምንጭ ምሕረት ኣምላኽ ንመላእ ፍረታት ዓል ግብጥ ምሕረት ኣምላኽ ብዙሕ ቃል ኣብ ዓለም ዝመፃእኻ ምሕረት ኣምላኽ ካብ ሕጉስ ልቢ ዮሱስ ዝወሓዝ ምሕረት ኣምላኽ ምእንታና ንሓጢኣተኛታት ኣብ ልቢ ዮሱስ ዝተዓቆር ምሕረት ኣምላኽ ቅዱስ ቤተ ክርስትያን ዝመስረትካ ምሕረት ኣምላኽ ንምስጢረ ጥምቀት ሰርዓኻ ምሕረት ኣምላኽ ብጌታ ኢየሱስ ጌርካ ተዝቐና ምሕረት ኣምላኽ ኣብ ሂወትና ተሰንየና ምሕረት ኣምላኽ ብፍላይ ኣብ ሰዓት ሞትና ተሓቕፈና ምሕረት ኣምላኽ ዘይትመውት ሂወት ትበና ምሕረት ኣምላኽ ካብ ሓውግሃ ነብሳት ስውረና ምሕረት ኣምላኽ ብመላእኽቲ ትድነቕ ብቅዱሳን ቃዴ ትጭበጥ ምሕረት ኣምላኽ ኣብ ኩሉ መለኮታዊ ምስጢራት ትነብር ምንጭ ምሕረት ኣምላኽ ኣብ ኩሉ ውርድ ተናግፈና ምንጭ ምሕረት ኣምላኽ ናይ ታሕጓስና ምንጭ ምሕረት ኣምላኽ ካብ ዘይህላዊ ናብላዊ ፀውዓኻና ምሕረት ኣምላኽ ንዘሎ ንዝመፅእ ክልል ምሕረት ኣምላኽ ንኩልና ንኻ ዘስተምካልና ምሕረት ኣምላኽ ንኩሉ ተቆረፀ ልቢ ተፀናኒዕ ተፈታዊ ምሕረት ኣምላኽ መዕረፊ ኣልባን ሰላምን ድምፅ
ምጽአትን ዝኾንካ ምሕረት ኣምላ ኣባኻ ንመ ተስፋ ዘይብሉ ተስፋትን ምሕረት ኣምላ ኣባኻ ንመ ተስፋ ዘይብሉ ተስፋትን ምሕረት ኣምላ ኣባኻ ንመ ተስፋ ኣብ ዘይብሉ ተስፋትን ምሕረት ኣምላ ኣባኻ ንመ ሓጢኣት ዓለም ሓጢኣት ዓለም ትድምስስ በጊዕ እግዚኣብሔር ምሕረትካ ደረ ዘይብሉ መዝገብ ርሕኻ ዘይውላ ዘለኣለማዊ ኣምላ ኣብ ፅቡር እዋናት ክንዲ ትብዓት ምስኣንን ተስፋ ምቑራፅን ብዓቢ እምነት ፍቕርን ቆላዕታ ሕያውነትካ ኣባና ምለስ ካውና ብዝሓልና ኢካ ኣሜን። ከም ምንጭ ምሕረታ ካብ ልቢ የሱስ ፈልፈልካ ደምን ማይን ኣባኻ ኣምና ከም ምንጭ ምሕረት ካብ ልቢ የሱስ ፈልፈልካ ደምን ማይን ኣባኻ እመን ኣለኹ ከም ምንጭ ምሕረት የሱስ ፈልፈልካ ደምን ማይን ኣባኻ እመን ኣለኹ ሓለዋ ቅዱስ ዮሴፍ ንምርካብ ትበርሎት ቅዱስ ዮሴፍ ግዜ ህውከትና ናባኻ ንፍፀን ኣለና ናይ ቅዱስ ቤትካ ማርያም ኣደና ረድኤት እውን ንልምን ኣለና ምትቲ ምስ ኣዲ ኣምላኽ ዘራኸበካን ኢየሱስ ሕፃን ዝሓቆፍካሉ መጨረሻ ዘይብሪ ንቅዱስ ቤተክርስትያን ካ ክትሕሉ ግዜ ጭንቂ እውን ክትሕግዛ ብትሑት ልቢ ንልምነካ ኣለና መለኮታዊ ቅዱስ ስድራ ዝሓልኻ ርሕሪ ቅዱስ ዮሴፍ ንናይ ክርስቶስ ቅዱስ ቤተክርስትያን ሓሉ ናይ ምብልሻው ርስሓት እንካብኣ ኣትሕቕ ኣብ ኩሉ ንናይ ፀልማት ሓይሊ ንምሽናፍ ኣብ ትገብሮ ውግእ ዓወታባ ንዓና እውን ኣብነትካን ረድኤትካን ተመርኩስና ብቅድስና ነቢርና ብመንፈሳውነት ከም እንመውር ዘለኣላማዊ ብፅዕትን ብፅዕቲ ከም ንረክብን ክትገብረና ንልምነካ ተመስገን። ካብ ዘይማዕረይ ክበር ተመስገን። በዛ መዓልቲ እዚኣ ሓሊኻ ተሰዓ እዚኣ ደፃሕኻና ነመስግነካ ኣለና። ከምኡ ከዓኒ ሰላምካ ተውርደና ምእንቲ ሰላም ሰላም ኣብ ሃገርና ኤርትራ፣ ሰላም ኣብ ጎረባብትና፣ ሰላም ኣብ ሙሉእ ዓለምን እግዚኣብሔር ኣምላኽና ኣብ ሙሉእ ዓለም ተዘርጊሓ ንዘላ ቅዱስ ቤተክርስትያንካ ብሰላምን ምዕረፍትን ከም ትነብር ግበራ። ሰላምካን ሃብትኻን ሃባ ነዞም ኣብኣ ንርከቡን ንብረትናን ጥሪትናን ሓልወልና ምውፃናን ምእታውና ምሰላም ክፍፀም ግበረልና። ንማሕደርትናን መራሕትናን ጥበብን ምኽርን ሃበልና። ኣብ ፍርሓትካን ኣገልግሎትካን ተፀሚድና ከም ንነብር ትገብረና ንልምነካ ኣለና ኣሜን። ኢየሱስ ማርያም ዮሴፍ ነፍሰይ ልበይ ህወተይ ይበኩም ኣለኹ። ኢየሱስ ማርያም ዮሴፍ ብግዜ ፃዕሪ ሞተይ ይርዱኒ። ኢየሱስ ማርያም ዮሴፍ ራይ ዝኸበርክን ኣሕዋት ርግበ መፅሓፍትኺ እግዚኣብሄር ነዚ ምሸት እዚ ብፀሎት ክንዲ ዝመራሕኽናና እግዚኣብሄር ኣገልግሎትክን ይባርኽ ይቐድስን። ብፍላይ በዚ ግዜ እዚ እውን እግዚኣብሄር ኣምላኽ ክርስቶስ ሕፃን እቲ ዘድልየክን ፀጋታት ይሃበክን እግዚኣብሄር ይሃበልና። ርግበ ረ ዝኸበርኩም ኣሕዋት ናሓትን እግዚኣብሄር ኣምላኽና ሕጂ እውን ደጊምና ነዚ መዓልቲ እዚ ንዝሃበና እናመስገና ድሕሪ 45 ደቂቕ ኣባ ሙሴ ንፅበዮም ኣለና ናብቲ ትምህርቲ ክንሓልፍ ኢና። ስጋብ ሽዑ መዝሙር ናብ ኣምላኽ ሓቢርና ክንዝምርን ሓቢርና ክነስተንትንን ሉ ጽድቂ
ጸጋ ለምን ታና ካልሲ ያለኝ
ኢናሞ ዓስብና እንህን ሪቡ መሪስና ኢናሞ ዓስብና ኣቕረታ ዝኸበርኩም ኣሕዋትን ኣሓትን ነባ ሙሴ ህፅበ ኣለኹ ሓንሳብ ትዕግዝቲ ኸድልየናዮ ሓደ ክልተ ሰለስተ ደቐ ሕራይ ዝኸበርኩም ኣሕዋትን ኣሓትን እግዚኣብሔር ኣምላኽና ደጊመ ብሩኽ መዓልቲ ንዘውዓለና እናመስገንኩ ኣባ ሙሴ ስማዕ ደሎ እወ ስማዕ ኣሎ ራይ እንኳዕ ደሓን መፃኹም ኣባ ፅናሕኩም ራይ እሞ ዝኸበርኩም ኣሕዋትን ኣሓትን ደጊምና ናብቲ ኣብ ዝሓለፈ መፅሓፍ ቅዱስ ከመይ ጌርና ከም እነንብብ ከመይ ጌርና ከም ንቀርቦ ዝብል ቀዳማይ ክፋል ኣስተንቲና ነርና ሎሚ እውን ዝተፈላለየ ሕቶታት ቅዱስ መፅሓፍ ብዝብል ኣርእስቲ ክቡር ኣቦና ኣባ ሙሴ ክገልፁልናን ንኸነስተንትን ክሕግዙና እዮም እምበር ናባኹም ኣቦ ኣባ ብፀሎት ክፈትልና ራይ በሉ መጀመርያ ብሓቂ ብድሓነ ሰላም ሓልዩን ዓቂቡን ኣብ ሰዓት ዘብፅሓና እግዚኣብሄር ክብርን ምስጋናን ይኹኖ እዚ ምሸት እዚ እውን በቲ ልሙድ ንገብሮ ዘለና ናይ ቅዱስ ቃሉ ንምርዳእን ንቅዱስ ቃሉ ንምስትንታንን ናይ ሂወትና መምርሒ ንምግባርን ዝዓለመ ብሓቂ ቅዱስ መደብን ዓላማን እዩ ዋ እቲ ቅዱስ መፅሓፍ ኩላትና ከም ንፈልጦ መንፈስ ቅዱስ በዓሉ ዝፀሓፎ ንደረሶ እናኣና ኢሉ ዝፀሓፎን እዩ ስለዚ ብሓቂ ከምቲ ንሱ ዝደልዮ ከም ጌርና ክንሰምዖን ክንርድኦን ከዓ ብሓቂ
መንፈሱ ይሕድረልና ብቅዱስ መንፈሱ እውን የብርሃልናን የምርሓናን የሰኔናን እዚ ምሸት እዚ እውን ብሓቂ ብሓንሳብ ኮይና ንቓሉ ክንሰምዕ እቲ ሕቶታት እውን በትንኣቱ ምንቅስቓስ በቲ ዝከኣለና ክንምልስ ክንፅዕሪና እግዚኣብሄር እምበር ብናይ ኖናግዝተ ማርያም ማለትነት ንኩላህና እዚ ምሸት እዚ ልቦና ከፊትና ኣእምሮና ኣብሪህና ምስኡ እነምስየሉ ግዜ ክባርኸልና ብቅዱስ መንፈስ ክሰኒና ብሓንሳ ኣሕቤትና ኣቦና ኣብ ሰማይ ትነብር ይቅደስ መንግስትካ ትምፃእ ፍቓድካ ኣብ ሰማይ ከም ዝኾነ ከምኡ ከዓ ምድሪ ይኹን መግቢ ዕለትና ሎማሃበናን ዝበደልና ካቅረበለና ንሕና እውን ዝበደሉ እናቅረብ ንብል ኣብ ፈተና ይትእትወና ካብ ኩሉ ኣፍሕነና ከመይ መንግስትን ሓይልን ክብሪ ምስገናን ዘለዓለምናትካ ይኹን ኣሜን። ሰላም ንዓኾ ማርያም ፀጋዝ መልኣኪ እግዚኣብሄር ምሳኺ እዩ ካብ ኣንስቲ ዝተባረኪ ኸናይ ከርሱ ፍሬዩስካ ዝተባረኸ እዩ። ኦ ቅዱስቲ ማርያም ወዲ ኣምላክ ለምልና ንኣና ንሃጣን እዚ ምግዜ ሞትናን ኣሜን። ስብሃት ንኣብን ንወልድ መንፈስ ቅዱስን ይኹን ጥንቲ ከም ዝነበረ ሕዝን ወትሩን ዘለዓለም ዓለምን ኣሜን። ብሩህ ምሸት ይግበረልና። ሕራይ እምበኣር ከምቲ ተባሂሉ ዘሎ ተፃሒፉን ዘሎ ዝተፈላለዩ ሕቶታት ቅዱስ መፅሓፍ ይዝበና ኢሎሚ ኣርእስትና ብዝኾነት ሕቶታት በብወገኑ ክመፅእ እዩ። ኣባ ስፋደት እውን ምሳና ክህሉ ተስፋ ገብር ብዝኾነ ሓቢርና እቲ ክንምለስ ክንፅዕር ኢና። ኣብ መጀመርያ ቅሩብ ከም መእተዊ ክገብረልኩም እሞ ተሕቶታት እውን ካባኹም ስለ ዝመፅእ ሓቢርና ብሓንሳብ ክንርእዮ ማለት እዩ። ብዝኾነ ከመንቀሊ ሓሳብ ዝኸውን ቅዱስ መፅሓፍ ጥራሕ ዝብል ኣቕዋም እቲ ፅሑፍ ቃል እግዚኣብሄር ጥራሕ እዩ ንኩሉ ሓቂ ማለት ናይ ኩሉ ሓቂ መምዘንን መዓቀንን ካብኡ ወፃኢ ዝበሃል ነገራት ናይ ሰብፈጠራ እዩ ዝብል እዚ ኣቕዋም እዚ ቅኑዕ ድዩ ኣይኮነን ዝብል ሕቶ ኣብ መፅሓፍ ቅዱስ ዘየሎ ኣይንቕበልን ምባል ንታሪክ ድሕነት ምንፃቅ ማለት እዩ። ከመይ ኢየሱስ ክርስቶስ ፍጹም ኣምላኽ ፍጹም ሰብ ምዃኑ ብዘይ ገለ ጉጅለታት ናይ ክርስትና ኩላትና ክርስትያን እናኣምኖን ንቕበሎን ሓቂ እዩ። ናይ ሓዲስ ኪዳንን ናይ ብሉይ ኪዳንን ዓንዲ ማእከል ከዓ ኢየሱስ እዩ። ከመይ ኩሉ ኣብኡ ዘተኩር መገድን ህይወትን ሓቅን ኣነ እየ ዝበለ ኢየሱስ ማለት እዩ። ስለዚ ሓቂ ካብ ኢየሱስ ወፃኢ ክንርኢ ኣይንኽእልን ኢና ማለት ብዛዕባ ሃይማኖትና ክንዛረብ ከለና ማለት እዩ። ብዛዕባ ክርስትያናዊ ሃይማኖት ኣብዚ ክነስተውዕሎ ዘለና ግን ቅዱስ መፅሓፍ እቲ ፅሑፍ ጥራሕ እዩ መምርሒ ናይ ኩሉ ሓቂ እንተደኣ ኢልና ኢየሱስ መፅሓፍ ኣይፀሓፈን። ኢየሱስ ፀሓፎ ዝብል መፅሓፍ ኣይንረክብን ኢና። ፀሓፉ ኢሉ እውን ትእዛዝ ኣይሃበን። እዚ ክነስተውዕል የድሊ። ኪዱ እቲ ኻባይ ዝረአኹምዎን ዝሰማዕኩምዎን ዘስተምሃርኩኹምን ኪድ ንኩሉ መሃሩ ዝብል ትእዛዝ ይሂብዎ። ምእንቲ እዚ ኢየሱስ መፅሓፍ ኣይኮነን ገዲብልና ቤተ ክርስትያን ይገዲብልና ነቲ ክብሎ ዝደለየ ብቓልን ብተግባርን ዘስተምሃሮ
ኣብ ልብቶም ኣመንቱ እዩ ፅሒብዎም፣ ብቐለም ኣይኮነ ፅሒቡ ሂብዎም። ነዚ እንተዘይተቐበልና ኩሉ ግዜ ኣብ ስሕተት ኢና ክንወድቕ። ስለዚ ነታ ቤተ ክርስቲያን ንኣይ ገዲፍልና ማለት እዩ። ንኣኹም ሰምዐ፣ ንኣይ ሰምዐ፣ ንኣኻትኩም ዝነፀገ፣ ንኣይ ነፀገ፣ ኣቦይ ንኣይ ልኢኽኒ፣ ኣነ ኸ ንኣኻትኩም እልእኽ ኣለኹ እዚ ዝበሎም። ስለዚ ብመጀመርያ እምበኣር ነዚ ክንቅበል ክንክእል ኣለና። ከም ክርስቲያን ተኸተልቲ ክርስቶስ ኣመንቲ ክርስቲያን እንተዳ ኮይና ማለት እዩ። ኢየሱስ ይዛረብ ጥራሕ ኣይኮነን ነይሩ፣ ይገብር ነይሩ። ቅዱስ ሉቃስ ኣብ ገረ ሃዋርያት መጀመርያ ክፅሕፍ ከሎ ብዛዕባ እቲ ኢየሱስ ዝገበሮን ዝበሎን ፅሒበልካ ነይረ እዩ ዝብል። ስለዚ ዝመሃሮን ዝገበሮን ስለዚ እዚ ብህወቱ ዝነብሮ ዝነበረ ዝርእይዎ ዝነበሩ ብኩሉ ተፃሒቡ እዩ ኣብቲ ቅዱስ መፅሓፍ ክንብል ኣይንኽእልን ኢና። ናይዚ መፅሓፍ ቅዱስ ጥራሕ ዝብል ባህሊ እቲ ኣብ ኢየሩሳሌም ዝተገብረ ቀዳማይ ጉባኤ ኩላዊት ቤተ ክርስቲያን ንፁርን ጭቡጥን መርኣያ እዩ። እቶም ሃዋርያት እስከ መፅሓፍ ንገንፅል ኣይበሉን። ከመይ ከም ዝበልኩኹም መፅሓፍ ኣይገደፈሎምን። እዚ መምርሒኹም ኢሉ ፅሒቡ ይኮነን ሂብዎም። እዚ ፅሑፍ እንታይ ይብል ኣሎ ኣይበሉን። ነቲ ነገር ክውስንዎ ከለዉ ኣብቲ ጉባኤኦም መፅሓፍ ኣይተወከሱን። ተዛትዮም ብቓል እዮም ውሳነ ኣመሓላለፎም። ነቲ ንሱ ዘምሃሮም፣ ነቲ ንሱ ዝበሎም ኣብ ልቦም ኣብ ኣእምሮኦም ኩሉ ዘኪሮም ንኡ እዮም ዘመሓላለፉ። ነቶም ውሳነ ይህቦም ከለዉ እውን እንሆ ድማ ነዚ ነገር እዚ ካብ ኣፎም ምእንቲ ክትሰምዕዎ ይሁዳን ሲላስን ንሰደልኩም ኣለና እዮም ዝበሉ። ካብ ኣፎም ምእንቲ ክሰምዕዎም፣ ብኣፎም ክነግርኹም። ነቲ ሕና ብኣፍና ዝበልናዮ ሰሚርና ንኡ ከዓ ብኣፎም ክነብልኹም። መልእኽቲ ንሰደልኩም ኣለና ፅሑፍ ኣይበልዎምን። እንታይ ድኣ ካብ ኣፎም ክትሰምዕዎ ይኹም እዮም ዝበልዎ። እዚ በሎቲ ናይ መጀመርያ ናይ ክርስትና ሲ እቲ ፅሑፍ ድሒሩ ድሓር ብዝተፈላለየ ምክንያት ዝተፃሓፈ እዩ። ስለዚ ንሱ ጥራሕቲ መምርሒ ክንብል ኣብ ሽግር ኢና ክንወድቕ ማለት እዩ። መፅሓፍ ቅዱስ ብቐሊሉ ኩሉ ክርድኦ ዝኽእል ንድሕነትና ዝርኢ ሓቂ ኣጠቓሊሉ ዝሓዘ መፅሓፍ እዩ። ኩሉ ዘድልየና ኣብኡ ክንረኽቦ ንኽእል ኢና። ካብኡ ወፃኢ ቤተ ክርስቲያን ኮነ ትውፊት ኣየድልየናን እዩ። ኣድላይነት የብሉን ምባል እዚ ሓቂ ኣይኮነን። ታሪክ ቤተ ክርስቲያን እንድሕሪ ብሓቂ ብልቢ ተገንዚብና ንርኢናን ማለት እዩ። መፅሓፍ ቅዱስ ይሃልኻ ካብቲ ከምቲ ዝድዳኣካ ኣንብቦ እመን ክድሕን ኢኻ። ከምኡ ዝብል እንትዒ ኣብ ታሪክ ናይ ክርስትና ሲ ከምኡ ዝብል ነገራት ኣይንረክብን ኢና። ከምዚ እንተ ደኣ ኮይኑ ምስጢራት እውን ኣየድልን ማለት እኳ እዩ።
ኢየሱስ ስጋይ ዘበልዐ ደመይ ዘይሰተ ህይወት የብሉን እኳ ኢልና ካብ ማይን ካብ መንፈስ ቅዱስን እንተዘይተጠሚእኩም ኣይትድሕኑን ኢኹም እኳ ኢልና ስለዚ እዚ ሲ እንታይ ና ክንገብሮ ኣብ ንት ቅዳሴ ንውስድ ንቅዳሴ የድልን ዝሒልና እቲ ዝግሃወ ደሙ ቤን ኢና ክንረኽቦ ከመይ እቲ ክህነት ዝተቐበለ ቅባእ ክህነት ዝተቐበለ ካህን ንሱ እዩ ስጉእን ደሙን ለዊጡ ክበልና ከመይ ስልጣን ስለ ዝሃቦ ማለት እዩ እቲ ቅዳሴ ኣብ መፅሓፍ ቅዱስ የለን እሞ ኣየድልን እዩ ምስጢረ ክህነት ኣብ መፅሓፍ ቅዱስ ብንፁር የለን እሞ ኣየድልን እዩ ጥምቀት እውን ኣየድልን እዩ እዚ እውን ኣየድልን እዩ እዚ እውን ኣየድልን እዩ ብኸመይ ኢና ክንድሕን ደኣ ብኸምኡ ድዮም ኣመሓላለፎምልና እቶም ክርስትያን እሞ ከዓ እናተላበው እዚ ንብለኩም ዘለና ብቓል ኣስተውዕሉሉ ተጠንቀቁ እናበሉ ስለዚ እምበኣር እዚ ኣቋም እዚ ምስቲ ቅዱስ ዮሃንስ ኣብ ወንጌል ዝፀሓፎ ኣብ ዮሃንስ ወንጌል ዮሃንስ ምዕራፍ 21 27 ምስኡ ውድ ዝጋጨው እዩ ከመይ እቲ ኩሉ ኢየሱስ ዝበሎ ተፃሒፉ እንተዝኸውን ሲ እዚ ዓለም እውን ኣይማእኸሎን እዩ ዝብለና ስለዚ ኩሉ ይተፃሕፈን እሞ ሃበይና ንረኽቦ ዳ ካብታ ቤተ ክርስትያን ኪዱ መሃር እኳ ኢልዎም ኪዱ እቲ ካባይ ዝሪኢኹምሞ ዝበልኩኹምኒ ንኡ ንገርዎም እኳ ኢልዎም ስለዚ ክሳብ 30 ክሳብ 50 ዝኸውን እኮ ብኸምኡ እዮም ካየዱ ነይሮም ነቲ ዝበልዎም እዮም ሰሚዖም ኣሚኖም ተጠሚቖም እቲ ኩሉ ምስጢራት ዝፍፅሙ ዝነበሩ ስለዚ እዚ ሓዲስ ባህሊ ኣብቲ ምስሊ ናይ ታሪክ ክርስትና ኣይከይድን እዩ ኢየሱስ ምእንቲ ሓድነት ቤተ ክርስትያን ፀሊ እዩ ብሓቂ ተንበርኪኹ ኣብ ወንጌል ዮሃንስ ምዕራብ 17 ድሕሪ ርኢና ኣብ 22 ፀሊ እዩ ከምቲ ንሕና ሓደ ዝኾና ንሳቶም ባእቶም ኣባና ዝኣመኑ ሓደ ክኾኑ ንስኻ ናባይ ንሶም ኣባና ቅዱስ ሃዋርያ ጳውሎስ እውን ብሓቂ ብዛዕባ እዚ ኣኪዱ ኣበርቲዑ ይዛረብ ንኣብነት ኣብ መፅሓፍ መጀመርያ ቆሮንጦስ ምዕራፍ 1 እንተደኣ ኣንቢብና ካብ 10 ክሳብ ካብ ፍቕድ 10 ክሳብ 13 ዘሎ ኣሕዋተየ ኩልኻትኩም ሓንቲ ቓል ክትኮኑ ሓደ ልብን ሓደ ሓሳብን ኮይንኩም እውን ክትሰምሩ እምበር ምፍልላይ ከይህልወኩም ብስም ጎይታና ኢየሱስ ክርስቶስ ኣማሕፅነኩም ኣለኹ ከመይ ኣሕዋተየ ኣብ ማእከልኩም ባእሲ ከም ዘሎ ሰብ ቀሎኤስ ነጊሮምኒ ኣለው እወ ነብሲ ወከፍኩም ኣነ ናይ ጳውሎስ እየ ኣነ ስባ ናይ ኣጵሎስ ኣነ ናይ ኬፋ እየ ኣነ ስባ ናይ ክርስቶስ ከም ትብሉ ነጊሮምኒ ኣለው ክርስቶስ ዶ ተመቓቂሉ እዩ ወይስ ጳውሎስ ድዩ ምእንታኻትኩም ዝተሰቕለ ብስም ጳውሎስ ዲኹም ዝተጠመቕኩም
እናበለ እዚ ሓድነት እዚ ናይ ብሓቂ ምፍልላይ ዝበሃል ኣብ መንጎኦም ከይኣቱ ሓደ ልቢ ሓደ መንፈስ ሓንቲ ጥምቀት ሓደ እምነት ሓደ ክርስቶስ እዚዩ ናይ እቲ ቕኑዕ ትምህርቲ ብሃዋርያት ካብ ሃዋርያት ናብታ ተኸታተልትኩም ዝተመሓላለፈልና ማለት እዩ። ስለዚ እዚ ቅዱስ መፅሓፍ ጥራሕ ዝበሃል እሞ ከዓ ነቲ ቅዱስ መፅሓፍ ከከምቲ ዝርዳእካ ጌርካ ጥራሕ ትርድኦን ትትርጉሞ እንድሕሪ ኮይኑ እንታይ እዩ ዘምፅእ እዚ ፍልሊ ናይ ሓሳባት ግጭት ናይ ምፍልላይ እሞ እዚ ምዚ ናይ ክርስቶስ ትምህርቲ ይኸይድ ዶ ምዚ ሓድነት እዚ ቦል ዝረአ ዘሎ ኣብ ባይታ ዝረአ ዘሎ እዚ ኩሉ ፍልሊ ኣብ መንጎ ክርስትና መቕፁ ዘይብሉ ሸሓታት ኣብ 40,000 በፂሑ ዘሎ ሲ ካበይ ዝመፀ እዩ እዚ ትመሰረቱ እዚ ዝመሰረቱ እዚ ቅዱስ መፅሓፍ ጥራሕ ዝብል እሞነቲ ቅዱስ መፅሓፍ ከዓ ከከምቲ ዝስማዓካ ጌርካ ምትርጓምን ከከም ዝስማዓካ ጌርካ ምርዳእን ካብዚ ዝመፀ እዩ እዚ ምስቲ ናይ ክርስቶስ ባህልን ምስ ናይ ክርስትና ዝሰማማዕ ኣይኮነን እኳ ደኣ ተፃይ እዩ ማለት እዩ። እምበኣር እዚ መፅሓፍ ቅዱስ ጥራሕ ዝብል ባህሊ ሙሉእ ሓቂ ናይ መዝገብ እምነትና ኣይበናን እዩ። ስለዚ ሙሉእ ሓቂ እንድሕር ክንከውን እንተሊና ብምሉኡ እቲ ክርስቶስ ዝበሎን ዝተዛረቦን ብምሉእ ክንረኽቦ እንድሕር ኮይኑ እቲ ቃል ኣምላኽ ኢልና ኢና ፅውዖ እቲ ዝተፃሓፈ መፅሓፍ ቅዱስ ኢልና ኣለና እቲ ዘይተፃሓፈ ከዓ ቅዱስ ትውፊት ኢልናዮ ኣለና እዚ ዝተመሓላለፈልና። ስለዚ ንክልቲኡ ኣጣሚርና ክንከይድ የድሊ። ነዚ ክልቲኣቱ ኣጣሚርና ክንከይድ ግን እዚ ኩሉ ዘመናት ከመይ በብግዚኡ ተፃይ ዝቃወም ዝለዓል መናፍቅነት ስለ ዘሎ ሓላዊ የድልዮ እዩ እዚ ቅዱስ ቃል እዚ ሓላዊ ዝኣልዮ ዝትርጉሞ ዝሕልዎ እዚ ሓላውነት እዚ ከዓ ንቤተ ክርስትያን እዩ ተዋሂቡ። እታ ቤተ ክርስትያን እያ ዋንኡ ንሳያ ትትርጉሞ ንሳያ ትሕልዎ ንሳያ እዚ ቕኑዕዩ እዚ ጌጋዩ ትብለና ማለት እዩ። ስለዚ ካብዚ ቀፂልና እውን ኣባ ተስፋልደት ኣብቲ መባእታ ብዛዕባ ቅዱስ መፅሓፍ ንክዳኸኖ ነጊሮምና ነይሮም ግን ኣድላይ ስለ ዝኾነ ከዓ እንተደገምናዮ እውን ኩሉ ግዜ ክንፈልጦ ኣድላይ ስለ ዝኾነ መጠን ዝደገምናዮ ከዓ ይርዳእና ንዕምቆን ስለ ዝኾና ሕጂ እውን ብዛዕባኡ ዝምልከት ብዛዕባ ቀነናዊ ሕጊ ብዛዕባ ቀነናዊ ቅዱስ መፅሓፍ ቅሩብ ከመልክተልኩም እየ። ከምቲ ንሶም ዝበሉና እዚ ቀኖና ማለት ሚዛን መዓቀኒ ማለት እዩ ናይ ቅዱስ መፅሓፍ ኣያናይ ቅዱስ መፅሓፍ ኣያናይ ቅዱስ መፅሓፍ ዘይኮነ ኣያናይ ብመንፈስ ቅዱስ ኣስተንፍሶ ዝተፃሓፈ ኣየናይ ይኸቲ ብመንፈስ ቅዱስ ኣስተንፍሶ ዘይተፃሓፈ እዚ መዓቀኒ እዚ እቲ ቀኖና ንብሎ ዘለና ማለት እዩ። እዚ ከዓ መንያታ ትዕቅን ቤተ ክርስትያን እያ። ስለዚ ብኣስተንፍሶ መንፈስ ቅዱስ ዝተፃሓፉ መፅሓፍቲ ዝሓዘ ቅዱስ መፅሓፍ ኢና ንብል ዘለና ማለት እዩ። ከመይ ቅዱስ መፅሓፍ ሲ ተሓቲሙ ካብ ሰማይ ዝወረደ መፅሓፍ ኣይኮነን። ደቂ ሰባት ብቋንቋ ደቂ ሰባት
መንፈስ ቅዱስ አነቃቂሑ ኣብኦም ዝፀሓፎ መፅሓፍ እዩ። ስለዚ ቅዱስ መፅሓፍ ካበይ ይመፅ እዩ? ቀዳማይ ሕቶ ካበይ ይመፅ እዩ? ካብ ሰማይ ይመፅን ተፃሒፉ እዩ። ካልኣይ እዚ ኣብኡ ዘሎ መፅሓፍ ኣብ ቅዱስ መፅሓፍ ሓደ መፅሓፍ ኣይኮነን ብዙሕ መፅሓፍቲ ኢልና እዮ። እዚ ኣብኡ ዘሎ መፅሓፍቲ ምስ ኩሉ ትሕስኡ ሓቂ ምዃኑን ዘይምዃኑን መን እዩ ዝነግረና? መን እዩ ዝነግረና? ንኣብነት ሓደ መፅሓፍ እዚ እቲ ቅዱስ መፅሓፍ ኢሉ ንካልኦት ክዕድል ከሎ ባዕሉ ፅሒፉ እውን ክዕድል ይኽእል፣ ወይ መሳሲሉ ፅሒፉ እውን ክዕድል ይኽእል። መን እዩ ኣብዚ እዚስ ኣይኮነን ቅዱስ መፅሓፍ ክብለና ዝኽእል? ማለት ቅዱሳት መፅሓፍቲ ብምሉኡ ኦሪትን ሓዲስን ካብ ኦሪት ዘፍጥረት ክሳብ ራእየ ዮሃንስ ዘሎ እንተንበብናዮ እዚ ሓቂ እዩ፣ እዚ ሓቂ ኣይኮነን፣ እዚ ብኣስተንፈሶ መንፈስ ቅዱስ ዝተፃሕፈ እዩ፣ እዚ ግን ኣይኮነን ዝብል ኣይንረክብን ኢና። እቲ ቅዱስ መፅሓፍ ፅሑፍ ሲ ባዕሉ ኣይዘረበናን ኢኹም ኢሉ እዚ ሓቂ እዩ፣ እዚ ሓቂ ኣይኮነን ኣይብለናን እዩ። እዚ ብመንፈስ ቅዱስ ዝተፃሕፈ እዩ፣ እዚ ካብ መንፈስ ቅዱስ ኣይተፃሕፈን ኣይብለናን እዩ። እቲ መፅሓፍ ንርእሱ ኣይነግርን ኢኹም ኢሉ መፅሓፍ ባዕሉ ካብ ዘይነገረ ድኣ መን ይከረጋግፀና ዝኽእል ቅዱስ መፅሓፍ ምዃኑ? ስለዚ ርግፅነት ዝህበና የግዲ ሓደ ኣካል የድሊ ኣሕዋተይ፣ ሓደ ኣካል የድሊ እዩ። እዛ ህያው ኣካል እዚኣ ከዓ እታ ክርስቶስ በዓሉ ዝመስረታ ቤተክርስትያን እያ። እዚ ግሉፅ እዩ። ኣብ ሉቃስ 10:10 ርኢኹ ንኣኹም ዝሰምዐ ንኣይሰምዐ ንኣኹም ዝኣበየ ኸ ናይ ኣበየ ከመይ ኣነ የድኢ ክኸኩም። ንሳ ጥራሕ እያ በቲ ዝተዋህባ ስልጣን ሓላፍነትን እቲ ሓቂ እዚ ሓቂ እዩ፣ እዚ ሓቂ ኣይኮነን፣ እዚ መፅሓፍ ቅዱስ እዩ ወይ ብመንፈስ ቅዱስ ኣስተንፍሶ ዝተፃሕፈ እዩ ኢላ ፈልያ እተነፅረልና። እቶም መፅሓፍ ቅዱስ ጥራይ እዩ ንእምነትና ዝርኢ ሙሉእ ሓቂ ክነግረና ዝኽእል ካብ ወፃኢ ምንም ኣየድየናን እዩ ዝብሉ መፅሓፍ ቅዱስ በዕሉ ካብ ዘይነገረ ብኸመይ ክረጋግፁ ይኽእሉ? ሓቂ ምዃኑን ብኣስተንፈሶ መንፈስ ቅዱስ ከም ዝተፃሕፈን ዝነግር ወፃኢ ካብኡ ወፃኢ የብልናን ክትብል ከለካ መን ይከነጋግረካ? እቲ መፅሓፍ ቅዱስ ኣይነግረካን እዩ ዘሎ። ከመይ ኣብቲ መውፅኢ እዚ መፅሓፍ ቅዱስ ዝብል ዝርዝር ሳይ የለን። ንኣብነት መፅሓፍ ቅዱስ ካይም ኮንተንት ቴብል ኣለዎ፣ ምዕራፋት ኣለዎ፣ ፍልቁታት እውን ኣለዎ፣ ቁፅርታት ኣለዎ፣ ፉትኖት እውን ኣለዎ። እዚ ኩሉ ድሓር ዝኣተወ ኣሕዋተይ ምስ ሓቢሩ ዝተፃሕፈ ኣይኮነን። ንኽጥዕም ተባሂሉ ብቐሊሉ ንኽርዳእ ተባሂሉ ድሕሪ ዘመና ዝኣተወ እዩ። ስለዚ ምስ ሓቢሩ ብኣስተንፍሶ መንፈስ ቅዱስ ዝተፃሕፈ ይኮነ እቲ እዚ ምሕዳፋት ይኹን ውልቁታት ንብሎ ዘለና ቁፅርታት ንክንኣምኖ እውን ኣይንግደትን ኢና። ከመይ መጠዓዓሚ እዩ፣ መቃለሊ እዩ። ንሱ ናይ ነግረናን እዩ። መንታይ ክነግረና እሞ
ስለዚ ከምቲ ዝበልናዮ እታ ትነግረና እታ ህያው ቤተ ክርስቲያን ጥራሕ እያ። እዛ ህያው ቤተ ክርስቲያን ከመይ ቀጻሊት እያ? ኣነ ክሳብ መወዳእታ ዓለም ምሳኻትኩም ኣለኹ ኢሉ ኢየሱስ። መንፈስ ቅዱስ ምስ መጻ ከዓ ኣብ ኩሉ ሓቂ ክመርሓኩም እዩ ኢሉ እዩ። እዛ ቤተ ክርስቲያን እዚኣ እምበኣር ካብ መጀመርያ ክርስቶስ ካብዚ ምስረታ ጀሚራ ነዚ ሓቂ እዚ ብመንፈስ ቅዱስ እናተመርሐት ትሕልወናን ተኣልየናን ተስተምህረናን ትምግበናን ኣላ። ስለዚ ንምንታይ ኢና ደኣ ንሕና ካቶሊካውያን ፕሮቴስታንት ኣሕዋትናን ዝተፈላለየ ቁፅሪ መፅሓፍ ቅዱስ ሒዝና ንርከብ ዘለና? ከም ንፈልጦ ፕሮቴስታንት ህዝብ ተኸተልቶም ኩሎም 66 መፅሓፍቲ ጥራሕ እዮም ዝቕበሉ። ንሕና ካቶሊካውያን ግን 73 መፅሓፍቲ ኢና ንቕበል። ካበይ ዝመፀ እዩ እዚ ፍልሊ እዚ? እንታይ እዩ ከመሰረቱ? እዚ እውን ኣባትየ ነጊሮምና ነይሮም። ግን ከም ዝበልኩኹም ኩሉ ግዜ ደጋጊምና ክንመሃሮን ክንርእዮን ከለና ከዓ ኣፀቢቑ ይርዳኣና። ሽዑቲ ታሪክ ምስ ፈለጥና እዮ ብዙሕ ዘደናግራይ ክህልወናን እዩ ብዙሕ ዘደናግራይ ክህልወናን እዩ። ስለዚ ብዛዕባ ሓዲስን ብዛዕባ እቲ ሓዲስ ኪዳን ማለት 27 መፅሓፍቲ ብዙሕ ዘከራኽር የብልናን። ዳርጋ ኩላቶም ክርስቲያን ኣመንቲ ክርስቲያን ተቐቢሎሞ እዮም ማለት እዩ። እዚ ናይ ብሉይ ኪዳን ፍልሊ ግን ንሳቶም 39 መፅሓፍቲ ናይ ብሉይ ኪዳን ጥራሕ እዮም ዝቕበሉ። ንሕና ግን 46 መፅሓፍቲ ንቕበል ኣለና። ስለዚ እዚ 7 መፅሓፍቲ ንሕና ንቕበሉ ንሳቶም ዝነፅግዎ ንሕና ከም መፅሓፍ ቅዱስ ንቕበሎ ንሳቶም ግን ካብ ከም መፅሓፍ ኣዋልድ ንበሎ ኣፖክሪፋል ዝቕበልዎ ማለት እዩ። ካበይ ዝመፀ እንታይ ስለምንታይ እዩ ከምኡ ኮይኑ? መፅሓፍ ቅዱስ ካብ ካቶሊካዊት ቤተክርስቲያን እንድሕሪ ኮይኖም ተቐቢሎም ሞ እዚ ኣይክሕድዎን እዮም። ስለምንታይ ነተን 7 መፅሓፍቲ ነፂጎምዎን? እዚ እምበኣር መሰረቱ ኣሕዋተይ ብሳልሳይ ዘመን እንታይ ኮይኑ እቶም ኣይሁዳውያን ብዛዕባ መፅሓፍ ቅዱስ ብዙሕ ክትዕን ክርክርን ኣልዒሎም። ምክንያቱ ዝኾነ ኣብ ብዙሕ ብስደት ፋሕ ምስ በሉ እቶም ካብ ጳለስጢና ወፃኢ ዝነበሩ እቲ ቃል ኣምላኽ ክሕዝዎ ደልዮም። ከመይ ኣድላይ ንሂወቶም። ስለዚ እቲ ቋንቋ እውን ተለዊጡ ማለት እዩ። ብዕብራይስጥ ዝነበረ ብቋንቋ ብሓጎታቶም ሕጂ ካልእ ቋንቋ ኮይኑ ቋንቋ ግሪክ ኮይኑ ብምሉእ ደቆም ውሉዶም ኩሎም ስለዚ ክንትርጉሞ ኣለና ኢሎም ነዚ መፅሓፍቲ ብዕብራይስጥ ዝተፃሕፈ ተርጉሞሞ ማለት እዩ። እዚ እቲ መፅሓፍ 70 ወይ 72 ዝበሃል ኣብገሊኡ መፅሓፍ 70 እናተባሃለ ዝፅዋዕ እዩ። እዞም 70 ዝበሃሉ ካብቶም ኣይሁድ ካብ 12 ነገዳ ኣይሁድ በቢ6 ካብ ነፍሲ ወከፍ ፈርዕ ተዋፂኦም ዝተርጎሙ እዮም ዝበሃል መቸው። ስለዚ ነዚ ኣብዚ ቋንቋ ዝተርጉሞ ሞ ኣብቲ ሓዲስ ቋንቋ ኣብዚ ግሪክ። ግን እዚ መፅሓፍ ናይ ኣቦታቶም እዩ። ስለዚ ብዛዕባ እዚ ክትዕ ምስ ጀመረ እቶም ኣብ ጳለስጢና ዝነበሩ
እቶም ብቋንቋ ዕብራይስጢ እዩ ተፃሒፉ። ስለዚ ኢሎም ነቲ ብግሪክ ዝተፃሕፈ ኣብቲ ናይ ዕብራይስጢ እዝን እዝን የለን ኢሎም ነዘን ሸውዓተ ክነፅግወን ጀሚሮም ማለት እዩ። እቲ ምክንያት ዘቕረቦ ከዓ መጀመርያ ብዕብራይስጢ ክፀሓፍ ኣሎ ቅዱስ መፅሓፍ፣ ካልኣይ ካብ ነቢይ ዕዝራ ነቲ ሓደ ዝተፃሕፈ ተቐባልነት የብሉን፣ ከምኡ ውን ካብ ምድሪ ጳላስጢና ወፃኢ ዝተፃሕፈ ተቐባልነት የብሉን ኢሎም ነዚ ምክንያት እዚ ኣቕሪቦም ገዲፎሞ ማለት እዩ ነተን ሸውዓተ መፅሓፍቲ። ድሓር ክርስትና ምስኣቶ ግን በዚ ናይዚ መፅሓፍ ሰብዓ ብኦም ኮዱ ነይሮም። ኢየሱስ ነዚ መፅሓፍ ክጠቅስ ከሎ ካብዚ መፅሓፍ ናይ ሰብዓ ይጠቅስ ነይሩ። ሃዋርያት ልክዕ ከምኡ፣ ቀዳሞት ክርስትያን እውን ነዚ መፅሓፍ እዚኦም ይጥቀሙ ነይሮም። ስለዚ ካብዚ ጀሚሩ እምበኣር ክሳብ መበል 16 ዘመን ሕቶ ብዛዕባ ቅዱስ መፅሓፍ ኣይነበረን። እዚ ምሉእ ክርስትና ነዚ መፅሓፍ ሰብዓ ተመርኪሱ ይኸይድ ነይሩ። ብጉባኤ ኣፅዲቆሞ፣ ስለዚ ብኡ መምሪሖኦም ነይሩ። ካብዚ ንድሓር እዩ ሉተር ካብ ካቶሊካዊት ቤተክርስትያን ምስ ወፀ። መቸም ክትፍለ ምስ ደሊኻ የግዲ ምክንያታት እውን ክትደልል ኣለካ። ምክንያት ናቱ ዝኾነ ኣቕሪቡ እቲ ናይ ብዕብራይስጢ ዝተፃሕፈ ነቶም ኣይሁድ ንኢና ንቕበል ተባሂሉ ነቲ ናቶም ወሲዶም፣ ነዚ ናይ ሰብዓ ገዲፎም፣ ነዚ ናይ ሰብዓ ቅዲ ገዲፎም፣ እቲ ናይ ይሁድ ቅዲ ወሲዶም ማለት እዩ። ስለዚ ትሕቶ ዋ ነዚ ክርስቶስ ዝጠቕሶ ዝነበረ ሃዋርያት ዝጠቕስዎ ዝነበሩ ቀዳሞት ክርስትያን ኣበው ኩሉ ዝተጠቕምሉ ነዚ ቅዱስ ገዲፍና ነቲ ኣይሁድ ዝተቐበልዎ ንክርስቶስ ዝነፀጉ ንኡ ዲና ክንቅበል ስለዚ እዚ ሕቶ እዚ ናይ ብሓቂ ዘተሓሳስብ እዩ። ዝኾነ ኮይኑ ቤተክርስትያን ሉተር እውን ካብ ካቶሊክ ከም ዝተቐበሎ ገሊፂ ዝነግር ማለት እዩ። ኣብ ገለ ኮሜንት ክገብር እንከሎ መፅሓፍ ቅዱስ ካብዛ ካቶሊካዊት ቤተክርስትያን ተዘይንቕበሎ ሲ እንታይ ምዃኑ እውን ኣይምፈለጥናያን ኢሉ ተዛሪቡ እዩ። ስለዚ ኣይክሕድዎን እዮም። ብምሉእ ዘይምቕባሎም ግን ንስዩቲ ፀገም። ስለምንታይ ነቲ ሸውዓተ ገዲፎሞ ሙሉእ ክርስትና ዘ ሙሉእ ዘመን ዝቕበሎ ዝነበረ 16 ዘመን። ስለዚ እዚ እቲ መርገፂ። ስለዚ ቤተክርስትያን እያ እምበኣር ኩሉ ግዜ ናይዚ መፅሓፍ እዚ ሓላዊትን ተርጓሚትን ናይዚ መፅሓፍ እዚ ዓቃቢትን ንሳ እያ። ስለዚ ንኣ ሰሚዕና ና ከምቲ ቅዱስ ኣጎስጢኖ ዝብሎ ቤተክርስትያን እዚ መፅሓፍ ቅዱስ እዩ እንተዘይትብለኒሲ ከም መፅሓፍ ቅዱስ ኣይምተቐበልኩን ኣይማኣመንኮን ይብል ሓቂ እዩ። ስለዚ ንሳ እያ ትነግረና በቲ ንሳ መምርሒ በቲ ናታ መምርሒት ካኢና ንኸይድ። መንም ወላ ሊቅ ይኹን ብዘስተምሃረናን ብዝተርጎመልናን ኣይኮንና ንኸይድ። ከመይቲ መፅሓፍ ቅዱስ ንርእሱ እውን እዝኒ ዘለዎ ቤተ ክርስትያናት እንታይ ከም ዝብላ ይስማዕ እዩ ዝብል። ነዚ ሊቅ እዚ ነዚ መምህር ዝስማዕ ኣይበለን እዩ፣ ንቤተ ክርስትያን ስማዕ እዩ ዝብል። ቤተክርስትያን ገዲ ዝዛረበና፣ ቤተክርስትያን ገዲ ዘስተምህረና፣ ቤተክርስትያን ገዲ ከዓ ዘስተምህረና።
ስለዚ እቲ ግዜ ብዙሕ ከይወስደልኩም ወሒዘልኩም ውን ኣለኹ ኣብ ሕቶ ብዙሕ ሕቶታት ክህሉ እዩ ኣብኡ ራይ ዝኸበርኩም ኣሕዋትን ኣሓትን ኣባ ሙሴ ኣጋጣሚ ወፂኦም ኣለዉ መስለኒ እንፅበ እዮም ራይ ዝኸበርኩም ኣሕዋትን ኣሓትን ኣባ ሙሴ ስጋብ ዝመፁ ዝተፈላለየ ሕቶ ካብ ዝሓለፈ ካብዚ ናይ ሎሚ ሕቶታት እንተለና ኣብዚ ናይ ኮሜንት ክንፅሕፍ ከምኡውን ኮኸብ 6 ፀቂጥና ቴሌኮንፈረንስ እንከታተልካ ደው ኢልና ሕቶታት ክንሓትት ሓደራ ራይ ባ ኮይኑ ዘሎ ጎንጎና መንጎ ቀንቅልካሊ ጥርወይ ከይነሰመ ራይ ዝኸበርኩም ኣሕዋትን ኣሓትን ደጊመ ሕቶታት እንተለና ሓደራ ደው ኢልና ወይ ካብዚ ናይ ኮንቨንት ብምፅሓፍ ነባ ሙሴ ካብ ዝሓለፈ ካብ ሕጂ ናይዚ ናይ ሎሚ ትምህርቲ ይኹን ሕቶታት እንተለና ሕቶና ክንሓትት ሕቶና ክምለሰልና ህራይ ኣባ ኣሕፅር ኣቢልኩም ድሮ ኣብ ዝሓለፈ ሎሚ እውን ተደጋጊሚ እዩ ግን ኣሕፅር ኣቢልኩም ስጋብ ካሊእ ሕቶ እንቅበል ዝያዳ ብፍላይ ሎሚ ኣብ ዝተፈላለየ መገዲ ዘጋጥም ንክርስትያና ብፍላይ ንመንእሰያትና ዘጋጥም ሕቶ እዩ ካብ ካልኦት ኣብያተ ክርስትያናት ዝመፅእ ድሕነት ብመፅሓፍ ቅዱስ ጥራእዩ ትውፊት ይኹን ቤተክርስትያን ኣየድልን እዩ ከምኡውን ምስኡ ንስሓ ዝብል ምናልባት ኣብ ዳሕራይ ንሪኦ ንኸውን ግን ሕፅር ኣቢልኩም ንስሓ እውን ኣየድልን እዩ ምክንያቱ ብቐጥታ ምስ ኣገ እግዚኣብሄር ኣምላክ ክንሳሕ ይኽእል እየ ዝብል ትምህርቲ ነዚ እንታይ መልሲ ክንህበሉ ንኽእል እወቲ ኣቅድም ኢልና ዝበልናየ እንድዩ ኣብ መፅሓፍ ቅዱስ ጥራሕ ዘሎ እንተዘይኮይኑ ካልእ ካብ ወፃኢ ኣይንቕበልን ዝብል እዚ ብመሰረቱ ምስቲ ታሪክ ኣይከይድን እዩ እቲ ታሪክ ክርስትና እንድሕሪ ብሓቂ ርኢናዮ ከመይ እቲ ወንጌል ንርእሱ ከምዚ ክብለና ፀንሐ ቅዱስ ዮሃንስ ኣብ ምዕራፍ 21 ዘሎ ወንጌል ኩሉ ኣይተፃሕፈን እዩ ዝብለና ዘሎ ገሊኡ ብገለ ምክንያት ዝተፃሕፈ እዩ ስለዚ ሙሉእ ሓቂ ክህልወና ኣይክእልን እዩ ስለዚ ክልቲኣቱ እዚ ክልተ ምንጭ እዚ ቅዱስ ትውፊትን ቅዱስ መፅሓፍን ንሱ እዩ እቲ ሙሉእ ቃል ኣምላኽ ዝበና ማለት እዩ እዚ እንድሕሪ ንሓደ ጥራሕ ወጊና ንሓደ ወሲድና ሙሉእ ሓቂ ክህልወና ኣሸጋሪ እዩ ብዛዕባ ንስሓ ዝበልካዮ ንስሓ ኣየድልን እዩ ማለት ኣብ ካህን ምንዛዝ ኣየድልን እዩ ብቐጥታ ኣብ ንኣምላኽ ሓጢኣትና ክንነግር ኣለና ምክንያቱ ሰብ ኣይኮነን ሓጢኣት ዝሓድግ እንታይ ደኣ ኣምላኽ እዩ ዋ እዚ ሓቂ እዩ ኣምላኽ ጥራሕ እዩ ሓጢኣት ክሓድግ ዝኽእል ኢየሱስ እውን ነቲ ለምፃም ብዓራት ገይሮም ላዕሊ ኣፍሪሶም ገዛ ምስ ምስ ገበርዎ ሓጢኣትካ ተሓዲግልካ ኢልዎ
شعب زحمة قروم رام مصي خافتوا ممهران من كويني زي سب كله زي أبيت راح يكون عند حتي أز حدك كم يليو حتيات كان حديق الكازو بلي يوم يلوم حقوم يوم مغنياتو نيوسوس كم سب يمري ونيرو نسوكي سب راح يكون أملاه ونيو إذن أمن دينان هنا كريستيان ኢየሱስ ፍጹም አምላክ ፍጹም ሰው ከመሆኑ ስለዚህ ፍጹም አምላክ ከመሆኑ ኃጢያት ያድግ ነይሩ ግን ንሱስ ተወሰነ እድሜ ነይሩ ኸይዱ መልእክቱ ሁሉ ፈጽሙ አጣጥ ይመገዲ ሰዓውን ይልኸይዱ እዚ ስርሑ ግን ክቅጽል አለው ንሱስ ገብሮዝ ነበረ ከገብሩ ንሱስ ብሎዝ ነበረ ክብሉ ለተም ሐዋርያት ስልጣን ይብወም ይው ናአብነት አብ ወንጌል ዮሐንስ ምዕራፍ 10 እንተንበብና ካፈቅድ 19 እዚ ድሕሪ ትንሣኤ ዝብሎም ዘሎ ይነስተውዕል በተቀዳመይቲ መዓልቲ ሰሙን ምድሪ አይሁድ ምድሪ ምስ መስአ እቶም ደቀ መዛሙርቱ ነቶም አይሁድ ስለ ዝበርሁ መዓፁ ተሸቢሩ ነበረ ኢየሱስ ከአርታት አኪቦም ላዝ ነበሩ መጽአ አማከሎም ዶ ኢሉ ድማ ሰላም ናአኻትኩም ይኹን በሎም እዚ ምስ በሎም ከዓ አዳውን ጎድኑን አርአዮም እቶም ደቀ መዛሙርቱ ውን ንጎይታ ምስ ረአይዎ ተሓጐሱ ስዑ ኢየሱስ ከም ብሓድሽ ሰላም ናአኻትኩም ይኹን ከምቲ ኣቦ ንኣይ ዝለኣኸኒ ኣነ ውን ከማኡ እልእከኩም ኣለኹ በሎም እዚ ኢሉ ኡፍ በለሎም እሞ መንፈስ ቅዱስ ተቀበሉ ኃጢያቶም ንዘሓደኩም ሎም ክሕደገሎም እዩ ንዘይሓደኩም ሎም ግና ኣይ ክሕደገሎምን እዩ በሎም እዚ እንታይ ኢና ክንገብሮ ንፁር እኳ እዩ መን እዩ ዝብሎ ዘሎ ኢየሱስ እዩ ንመን እዩ ዝብሎም ዘሎ ኸ ነቶም ኣቦይ ንኣይ ልኢኽኒ ኣነ ኻ ንኣኻትኩም ልእከኩም ኣለኹ ዝብሎም ዘሎ ነቶም ዘሰልጠኖም ነቶም ናቱ ተኸተልቲ ንሱ ዝገበሩ ክቕፅሉ ዘለውዎም ነቲ መልእኽቲ ድሕነት ስለዚ ሓጢኣቶም ዝሓደኩምሎም ክሕደገሎም እዩ ዘይሓደኩምሎ ኣይ ክሕደገሎም እዩ እዚ ዝብሎም ዘሎ ግን መንፈስ ቅዱስ እፍ ኢሉ ምስ ሃቦም ይሕዋተይ እቲ መንፈስ ቅዱስ እዩ ኣቦም ሓዲሩ ነዚ ሓጢኣ ዝሓድግ ዘሎ ንሶም ሰብ ከም ሰብ ኣይኮኑን እዚ ምስጢር እዩ ግን ክርስቶስ በዓሉ ዝገበሮ ምስጢር እዩ ብመገዲና ዲና ክንድሕኒ ደሊ ወይ በቲ ክርስቶስ ዝገበሮ እዚ ንፁር ይመስለኒ ስለዚ ንስሓ ኣየድልን እዩ ብቐጥታ ኣባይ ተነስሑ ኣይበለናን ስለዚ ሓጢኣቶም ዝሓደኩምሎም እዩ ዝብል ዘሎ ንኦም ንገርዎም ብኦም ጌርኩም ኢኹም ንኣይ ትነግሩኒ እዩ ዝብለና ዘሎ ስለዚ ሓጢኣተይ ክናዘዝ ከለኹ ኣነ ንኣምላኽ እየ ዝነግሮ ዘለኹ ግን ዝሰምዕ ቃል የድልየኒ እዩ ዝርእዮ ሰብ ዝርእዮ ኣካል የድልየኒ እዩ ናይ ብሓቂ ንሱ ይፈልጥካ እቲ ሳይኮሎጂ ናህና ስነ ልቦና ስነኣእምሮና ዓይናይ ከም ዘዕግበና ንሱ ፈሊጡ እዩ ሰሪዕዎ ዘሎ ስለዚ እዚ ከዓ ቤተክርስቲያን ካብ መጀመርያ ጀሚራ ተኣምነሉን ትትግብሮን ትሕልዎን ዝነበረት እዩ ስለዚ በቲ ናታ መገዲ እንተኸድና ሓይሽ ከመይ ንኣ እዩ እዝኒ ዘለዎ ቤተክርስቲያን እንታይ ከም ትብል ይስማዕ ዝብለና ዘሎ ራይ ዮሃንስ ኣባ ሃሎ ስማ ደሎ አቤት ስማዓሎ ሄሎ አብራሃቴን ቅዱስ ያዕቆብ ከዓርፉ ከለውሲ ኣነ ንስሓ ደልየ ክንሳሕ ደልየ እሞ ኣናዝዘኒ ኢሎም ንሓደ ካህን
أطفع عرف كلهم يتحاملوا بزي بحري أتبل وما أنا سي نعفهم نعفهم أنا من المتارة خهن فالنازل زاكمس أي كئلن أبون يخم نسخهم أنا جن كش كهن يمسبلوا دحان فقادة إيه أنا خايتا نسحكو خبز موت نزازي هذني نسحا هذني إلهم كنت تنسحو عن بيبي سلازي إذن أنا عيبة مرتئي لو مجزية زمت أزال لهم زباتي حجي زمالسلنا إخوين زلو أتو حجي زبالوا نصوريو نفتحكم وفتح بأسركم أسر إلو إياسو سابتم ومغماتو زي تقمتو حواريها سلازي فقده إنا أمبر نحادي سبك معنا وين حادي خاهم يكون انزل قرزلو تبن دالي أباتي يغني اللي راح يغني لنا زيادة مبرهي يغني لنا أبزانا إبراهاسيين قروب كملا الله تخويني አብራሃሲን ጽቦት ገንዚብኪ ግን ዞሆነ ወይን እንታዩ እትመልከ በታሪክ ወይ በገለ እንዲናን ሰማ ወይን ነምቡቦ ግን እንታዩ ዝግርዳና ዘለዎ እት ስልጣን ከነሲ ናይ ክርስቶስ ይው ናይት ሰብ አይኮነን ናብነት ጳጳስ ይሁን አቡን ይሁን ካህን እዚ ስልጣን ዝተዋሂቦ ማለት ነው ሁሉም እዚ ናይ ክርስቶስ እዩ ማለት እዩ ናይ አቡን በይኑ ናይ ካህን በይኑ ይኮነን ካህን ክህን ምስጢረ ክህን ምስ ተቀበልካ ብቐጥታ እዚ ስልጣን እዚ ትቕበል ኣለኻ ማለት እዩ ስለዚ እታ ንኣብነት ዝበልክያ ኣነ ካህን እየ ከናዘካ ይክእልን እየ እዚኣ ምናልባት በቲ ባህሊ ናይ ዓድና ካህን ስኒ ጳጳስ ልዕልዩ ስለ ዝኾነ በቲ ናይ ሲመት ከመይ ገይሩ ከናዝዞ ክንብል ኣይንኽእልን ኢና ምክንያቱ እቲ ስልጣን ናይ ክህነት ኣብ ክልቲኦም ዘሎ ስልጣን ዓብን ንእሽቶን ኣይኮነን ዓብን ንእሽቶን ኣይኮነን ሕራይ እቲ ብምልኣት ናይቲ ሲመተ ክህነት ኣለዎ እቲ ጳጳስ ማለት ተኣቡን እቲ ከዓ ናይቲ ናይ ኣገልግሎት ናይ ክህነት ኣለዎ ማለት እዩ ኣብ ንዛዚ ክንመፅእ ከለና ግን ንኣብነት እንድሕር ወሲድና ዓብዪ ርእሰ ሊቃነ ቅዱስ ርእሰ ሊቃነ ጳጳሳት ዮሃንስ ጳውሎስ ዳግማዊ እዚኦም ዝኩሉ ዓለም ዝፈልጦም ናይ ብሓቂ ቅዱስ ሰብ እዮም ቅዱስ እውን ተባሂሎም ቅዱስ ጥራይ ዘይኮነ ዓበ ቅዱስ ተባሂሎም ዝገድመኩም ኣብ ሰሙን ኣብ ሰሙን ንዛዚ ከይገበሩ ሙሉእ ሂወቶም ኣሕሊፎም ኣይፈልጡን ኣመን እናዘዘኒ ሓደ ካህን እዩ ናዞም ነይሩ እዚኦም በሉ ኣቡን ጥራሕ ዘይኮነሲ ርእሰ ሊቃነ ጳጳሳት እዮም ስለዚ እዚ እቲ ክርዳኣና ዘለዎ ኣብ ሰብ ኣይኮናን ከም ሰብ ሓጢኣትና ንነግር ወይ ንናዘዝ ዘለና ንኢየሱስ ኢና ብግን ብሰብ ጌርኩም ኢኹም ስለዝበለና እቲ ስልጣኑ ናይ ምፍታሕ ንሰብ ንካህና ስለዝዓደሎ ኪዱ ኣብቶም ካህናት ይብለና ኣሎ ማለት እዩ ራይ ይቀኒየልና ኣብራሃፅ እየ ራይ ኣባቴ ይቀኒየለይ በሪሃትለይ ኣነካኣን ኩሉና ክበርሃልና ኣድላይ ከምኳኑ ክበርሃልና ባቴ ይቀኒየለይ ፅቡቅ እዩ ፅቡቅ ብሓቂ ፅቡቅ ምስክርነት እዩ ይቀኒየልና ኣብራሃፅን ራይ እቲ ሰብ ሕቶ ካብ ዕቁባ ይቀኒየልና ኣባቴ ፅቡቅ ትምህርቲ ኢየሱስን ጳውሎስን ዝጠቕስዎ ከንሻ ዝነፅግዎ ኣብነዶ መሃብኩምና ትብል ኣላ እንደ ኣብ ቀረባ ዝዝክርዎ እንተሎ ስጋብ ምናልባት እተሓስቡ ክምልሰላ ክፍትን ብዙሕ ኣሎ እቲ ፍልልይ ኣብ ቅዱስ መፅሓፍ ልዕሊ ኩሉ ምቕባል ዘይምቕባል ዘይኮነ ኣብቲ ኣተረጓጉማ እዩ እቲ ፍልልይ ከንሻ ዝቕበልዎን ካቶሊካዊት ኦርቶዶክስ ቤተክርስትያን እንቕበሎን ብፍሉይ መገዲ ሎም እባ ገሊፆምልና ብዝሓለፈ እውን ኣባ ተስፋልደት ገሊፆምልና ነይሮም ኣብ ካልኣይ ቆሮንቶስ ምዕራፍ 4-6 ከምዚ ዝብል ንረክብ
ወይ ካብ ተመተወት ክንጀምር ተመተወት ካልኣይ ተመተወት 3 ካብ 15 17 ናልባት ኣቑባ ካልኣይ ተመተወት 3 15 17 ናይ ፕሮቴስታንት ትርጉም ኣብዚ እንታይ ይብሉ ካብ ሕፃንነትካ ጀሚርካ ነተን ቅዱሳት መፅሕፍቲ ትፈልጠን ኢኻ ንስኻተን ንክርስቶስ ኢየሱስ ብምእማን ናይ ናብ ምድሓን ከብፅሓኻ ዝኽእል ጥበብ ክህባኻ ይኽእላ እየን ነቲ ናይ ኣምላኽ ሰብ ፍፁም ሰናይ ግብሪ ዘበለ ኣፀቢቑ ዝተዳለወ ምእንቲ ክኸውን ብመንፈስ ኣምላኽ ዝተፃሕፈ መፅሓፍ ቅዱስ ንትምህርቲ ንተግሳጽ ንምእራም ቅኑዕ ናብራ ንምምሃር ይጠቅም እዩ እናበለ ጳውሎስ ኣብ ካልኣይ ጢሞቴዎስ ብደግሞ 3 ምዕራፍ 3 ካብ 15 ካብ 17 ዘሎ ይዛረብ ፕሮቴስታንት ኣሕዋትና ፕሮቴስታንት ነዚ ክትርጉምዎ ከለዉ እዚ ብመንፈስ እግዚኣብሄር ዝተፃሕፈ መፅሓፍ ቅዱስ ፍፁም ሰብ ንምዃን ስለዝጠቅም ንሱ ጥራይ እኹል እዩ ይብል ለዚ ከምቲ እዚ ቅዱስ መፅሓፍ እዚ ንትምህርቲ ንተግሳጽ ንምእራም ቅኑዕ ናብራ ንምምሃር ይጠቅም ኢሉ ጳውሎስ ኣብ ካልኣይ ጢሞቴዎስ ስለዝፀሓፎ እዚ ፍፁም ሰብ ንምዃን ስለዝጠቅም ንሱ ጥራይ እኹል እዩ ካሊእ ፅሑፋት ካሊእ ናይ ትውፊት ቃላት ትምህርትን ኣየድልን እዩ ይብሉ ካቶሊክ ምስ ኦርቶዶክስ ኣሕዋትና ነዘን ቃል ነዛ ዝጠቐስናያ ካልኣይ ጢሞቴዎስ ከም ዝናበሉ ትርጉም ይህብዎን ወይ ይቃወምዎ ጢሞቴዎስ ካብ ህፃንነቱ ዝተምሃሮ ጥንታዊ ኪዳን እዩ በዚ ግዜ እዚ ሓድሽ ኪዳን ኣይተፃሕፈን ስለዚ ናይ ፕሮቴስታንት ትርጉም እንተወሲድና ጥንታዊ ኪዳን ጥራይ እኹል እዩ ክንብል ኢና ማለት እዩ ንሕና እውን ይብል ካቶሊካዊት ቤተክርስትያን ምስ ኦርቶዶክስ መፅሓፍ ቅዱስ ብመንፈስ እግዚኣብሄር ከም ተፃሕፈን ንፅድቂ ከም ዝጠቅምን ንኣምን ግን እዚ ፍቕድ እዚ ቅዱስ ትውፊት ኣድላይ ኣይኮነን ኣይብልን እዩ ብኣንፃሩ ካብታ ተጠቂሳ ዘላ ቁፅሪ 3 ከይወፃና ጳውሎስ ኣብ ቁፅሪ 8-9 ካብ ኣይሁዳውያን ትውፊት ዝተወስደ ታሪክ ኣያኔስ ኣያንበሬስ ክጠቅስ ንርኢ ስለዚ ናይ ትውፊት ኣድላይነት ዝገልፁ ብዙሓት ናይ መፅሓፍ ቅዱስ ጠቕስታት ኣለው ንኣብነት ኣብ ካልኣይ ተሰሎቄ 2:15 ነቲ ብቓል ኮነ ብመልእኽትና ዝሃብናኩም ፀኒዕኹም ወይ ፀኒዕኹም ሓዝዎ ይብል ስለዚ ከምቲ ኣብዝሓለፈ ዝተፈላለየ መንገዲ ዝበልናዮ ቅዱስ መፅሓፍ ሓደ ቓል ጠቒስካ ዘይኮነስ ምልኣት ንኩሉ ብፍላይ ብሉይ ኪዳን ኣተሓሒዝካ ምስተንብቦ ኣብቲ መጀመርያ ገጽ ዘይተገለፀልካ ኣብ ዳሕራይ ክግለፀልካ ይኽእል እዩ ንኣብነት ኣብዝሓለፈ እውን ደጋጊመ ዝበልክዎ ብዛዕባ ቅዱስ ቁርባን ዝርኢ መድሓኒት ክርስቶስ ንሃዋርያቱ እንጀራ ቆሪሱ እዚ ንመዘከርታ ይግበርዎ ነይቲ ወይኒ እውን እንኩ ስተዩ እዚ ንመዘከርታ ይግበርዎ ይብል ስለዚ ፕሮቴስታንት እዚ ኣምሳል እዚ ይጥቀሙ ህላዊ ዓጥቅኛ ህላዊ ክርስቶስ ስጉኡን ደሙን ኣብ ስጉኡን ደሙን ኣብ ህብስቲ ኣብ ቅዳሴ እቲ ሓቀኛ ህላዊኡ ኣይኣምኖን እንታይ ደኣ ንመዘከርታ ከምቲ ባሎም ዝጠቐስዎ ግን ሓሊፍካ ኣብ ዮሃንስ እቲ ምዕራፍ ኣይዝክሮን ብዝያዳ ምሰንን ብብ ግን ስጋይ ዝበልዕ ደመይ ዝሰቲ ኣነ ኣውን ነብር ንሱ ከዓ ኣባይ ነብር እናበለ ዘቲ ሓቀኛ ስጋኡን ደሙን ምዃኑ ይገልፀልና ስለዚ ነዚ ፕሮቴስታንት ክቕበልዎ ኣይርከቡን ነታ ንዝኽረ ይግበርዎ ጥራይ ኢሎም ሒዞም ክሓልፉ ንረኽቦም ኣብ ካልኣይ ኣብ ቀዳማይ ቆሮንጦስ 4:6 እውን ክንርኢ ንኽእል ኣሕዋተይ በቲ ሓደ ክትምኩሑ ነቲ ሓደ ክትንዕቁ ኣይግባአን እዩ ነቲ ካብ ፅሑፍ ኣይትሕለፍ ዝብል ስለዚ ነዛ ቓል እዚኣ ክጥቀሙ እዮም ነቲ ካብ ፅሑፍ ኣይትሕለፍ ዝብል ከዓ ካባና መታን ክትምሃሩ ንጥቕምኹም ኢለ ንገዛእ ርእሰይ ንጳውሎስን ከም ምሳሌ ኣቕርበልኩም ኣለኹ ይብል ፕሮቴስታንት ነዛ ቃል እዚኣ ብምሳት ካብ ፅሑፍ ኣይትውፅኡ ማለት ብቓል ተመሓላሊፉ ዝወረደ ትውፊት ኣየድልን እዩ ማለት እዩ እናበሉ ይትርጉምዋ ካቶሊክ ምስ ኦርቶዶክስ ኣሕዋትና ግን እቲ ፅሑፍ ካብ ትሕዝትኡ ኣንፃር ይርድእዎም
يا خرئي خرئهم دلوا يردعوا وتمنى حواريات تختلتي ناتي حواريات يبلز ناتي باي يبلز إلهم تكارا خروس لذنبرو فردنا إغزيابيهر يو كنبل نخلبل لتتحكو مخانو بتخصياننا تمهرنا الذي يتي عمونغنان البروتستان دلوا فردلي افتي اتراغاغما ناي مصحف قدوس اتراغاغما نايتي قال املاخيو منالبا زياده خستاين تلو افتي صحاب ما باها زملؤلون تلو نا باخ الفكم اوا الكايو لها قال حتتات دزيلو منالبا قركرو سهولن مالتينبر እንታይ ማለት ሐጂን አብነት ፕሮቴስታንት ንወሎ ማህዋትና መሪህነት ናይ ረዘሊካና ጳጳሳት ናይ አቡናት አይቀበሉን ነው ስለዚህ እዚ ኢየሱስ አወንጌል ዘሎ ማለት ወንጌል ማቴዎስ እንዳሪ አንቢምና ምዕራፍ 16 ብዛዕባ ካብ 13 ጀምቢና ነብቦ ኢየሱስ ኣብ ሃገር ቂሳርያ ናይ ፊልጵዎስ ምስ በጽሐ ሰባት ንወዲ ሰብ መን እዩ ይብልዎ ኢሉ ንደቀ መዛሙርቱ ሓተቶም ንሳቶም ድማ ገሊኦም ዮሃንስ መጥመ ገሊኦም ኤልያስ ገሊኦም ኤርምያስ ወይ ድማ ሓደ ካብ ነቢያት እዩ ይብሉ ኣለዉ በልዎ ንስኻ ንስኻትኩም ከመን ትብሉኒ ይበሎም ስምዖን ጴጥሮስ ድማ ንስኻ ክርስቶስ ወዲ ህያው ኣምላኽ ኢኻ ኢሉ መለሰሉ ኢየሱስ ድማ ስምዖን ወዲ ዮና እቲ ኣብ ሰማያት ዘሎ ኣቦይ ደኣ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ ኢሉ መለሰሉ ኣነ ከዓ እብለካ ኣለኹ ንስኻ ጴጥሮስ ኢኻ ኣብ ልዕሊ እዚ ከውሒ እዚ ድማ ንቤተ ክርስትያነይ ክሃንፃ እየ ደጌታ ሲኦ ድማ ኣይክሕይልዋን እዮም ሞርሖታት መንግስተ ሰማይ ድማ ክህበካ እየ ኣብ ምድሪ ዝኣሰርካዮ ኣብ ሰማይ እሱር ክኸውን እዩ ኣብ ምድሪ ዝፈታሕካዮ ከዓ ኣብ ሰማይ ፎቶ ክኸውን እዩ ስለዚ ሲ እዚ ክርስቶስ ዝብሎ ዘሎ እዩ ክርስቶስ ዝብሎ ዘሎ እዩ እዚ ነሰውዕሎ ስለዚ እዚ ስልጣን እዚ ሲ ካብ ቀዳማይ ርእሰ ሊቃነ ጳጳስ ዘንብሎ ጴጥሮስ ካብ ጀሚሩ ከመይ ጴጥሮስ ሲል ከም ዝመውት ይፈልጥ እዩ ክርስቶስ እቲ ስራሕ ግን ክቅፅል ኣለዎ ስራሕ ድሕነት ስለዚ ንሱ ምሰልገሰ ኣብ መንበሩ ዝቕመጥ ካብኡ ጀሚሩ ክሳብ ሕጂ ዘሎ ርእሰ ሊቃነ ጳጳሳት ፖፕ ፍራንሲስ እዚ እምበኣር እቲ ሰንሰለት ዘይተቋረፀ ማለት እዩ እዚ መደብ ናይ ኣምላኽ መደብ ድሕነት እዚ ናይ ክርስቶስ ነዚ ምንፃግ ማለት ንክርስቶስ ምንፃግ ማለት እዩ ስለዚ እቲ ዝበልክዮ ኣብ ማርያም ክርስቶስ ዝበሎ ወይ ጳውሎስ ዝበሎ ዝበልክዮ ጳውሎስ እውን ኣባትየ ኢሎም ኣለዉ ኣብ ካልኣይ መልእኽቲ ጳውሎስ ናብ ተሰሎንቄ ክልተ መልእኽቲ ዘሎ ካልኣይ መልእኽቲ ኣብ ምዕራፍ ክልተ ፍቕዲ 15 ከምዚ ይብል ማለት እዩ ቅዱስ ጳውሎስ እምበኣር ኣቱም ኣሕዋትና ፀኒዕኩም ቁሙ ነቲ ብቓል ኮነ ብመልእኽትና ዝመሃርናኩም ከዓ ሓዝዎ ይብሎም ነሰውዕል ዘንቀላስ ዚአን ኣብ ሃይማኖትኩም ፀኒዕኩም ቁሙ ነቲ ብቓል ኮነ ብመልእኽትና ዝመሃርናኩም ከዓ ሓዝዎ ብሎም ኣሎ ስለዚ ትምህርቲ ብቓልን ብፅሑፍን ብመልእኽትን ይመሓላለፍ ነይሩ እቲ ፅሑፍ ቅዱስ መፅሓፍ ንብሎ ኣለና እቲ ብቓል ዝተመሓላለፈ ቅዱስ ትውፊት ንብሎ ኣለና ጳውሎስ ከዓ ንክልቲኡ ሓዝዎ እዩ ዝብል ዘሎ እዚ እምበኣርቲ ቅኑዕ ትምህርቲ ዘይተቋረፀ ካብ መጀመርያ ክርስትና ጀሚሩ ክሳብ ሕጂ ዘሎ ማለት እዩ ነዚ ክንሓኮ ወይ ከዓ የድልን ክንብሎ ኣይንኽእልን ኢና
እሺ አባቴ በሰፊሄ ይሉ አለ ተገሊጽ ይመስለኝ። ራይ ያገኘልና አባ ራይ አህዋትን አህዋትን ሕቶታትን ተለና ሓደ ክልተ ሰለስተ ደቂቅ ክንፅበ ብቴሌኮንፈረንስ ኮኸብ ሽዱሽተ ፀቂጥኩም ብፌስቡክ ትከታተሉ ከዓ ኣብቲ ናይ ኮንቨንት ብምፅሓፍ ነባ ክትሓቱ ትኽእሉ። ሓደ ግዜ ሲ ኣብሉ ክዳን መፅሓፍ ሃዋልን ዝበሃል ይሰምዕ። መፅሓፍ ሃዋልን ዝበሃል ከዓ መፅሓፍ ርኢ ይፈልጥን ኣነ ኣበይ ዝርከብ ማእሲ ተፃሒፉ መፅሓፍ ሃዋልን ዝበሃል ኣራ ይቀኒልና ሰሚዕኩም ኣደኹም ኣባ እወ ብዙሕ ግዜ መፅሓፍ ሃዋል ዝበሃል ይሰምዕ ኣበይ ይርከብ? እወቲ መፅሓፍ ኣዋልድ ኢና ንብሎ ንሕና በቲ ቋንቋ ናይ ፀዓዱ ኣፖክሪፋል ቡክስ እዩ ዝበሃል። እዚ ኣብቲ ናይ ሕጊ ቆኖና ኣብኡ ተመሊስና እንድሕሪኢና እዮ ቅድሚዚ መፅሓፍ ቅዱስ እዚ እቲ ብመንፈስ ቅዱስ ኣስተንፍሶ ዝተፃሕፈ ኢላ ቤተ ክርስቲያን ቅድሚ ምውሳና ብዙሕ መፅሓፍቲ ተፃሒፉ ነይሩ ኣመሳሲሎም ገሊኣቶም እውን ናቶም ሓሳብ ዘለዎ እቲ መናፍቅነት እውን ድሮ ጀሚሩ ስለ ዝነበረ ንኩሉ ክፅርግሖ ጀሚሮም ማለት እዩ። ስለዚ ቤተክርስቲያን ርእያ ርእያ መርሚራ ዋ እዚ ሓደገኛ እዩ ኢላ ወሲናቶ ማለት እዩ። ንገሊኡ ንኣብነት መፅሓፍ ሄርማ ዝበሃል ኣሎ ወንጌል ናይ ቶማስ ዝብል ኣሎ ብዙሕ ዝተፃሕፈ ብስም ሃዋርያት ገይሮም ዝፀሓፍዎ ግን እቶም ሃዋርያት ዘይፀሓፍዎ ብከምኡ ዓይነት ዝተፃሕፈ ብዙሓት መፅሓፍቲ ኣሎ። ሕጂ እቲ ንሕና መፅሓፍ ኣዋልድ ንብሎ ምክንያቱ እንታይ ማለት እዩ መፅሓፍ ኣዋልድ ካብዝን ካብዝን ዝተዋላለደ ዝሳይ ዝኮነ ማለት እዩ ትቃል ንቃሉ እዚ ሕጂ እቲ መፅሓፍ ቅዱስ ኣይኮነን ዝበለቶ እዩ እቲ መፅሓፍ ኣዋልድ ዝበሃል ዘሎ። ገሊኣቱ ናይ ብሓቂ ፅቡቅ እዩ ፅቡቅ ምክርታት እውን ኣለዎ ከም ፐርሰናል ናይ ግልኻ ከም ክስታ ክትውከሶ ትኽእል ክትጥቀመሉ ትኽእል ንምክርታት ፅቡቅ ስለ ዘለዎ ማለት እዩ። ከም ቅዱስ መፅሓፍ ጌርካ ቃል ኣምላኽ ጌርካ ክትወስዶ ግን ኣይትኽእልን ኢኻ። ስለዚ ኣበይ ርከብ ዝበሃል መብዛሕትኡ ኣብዚ ኦንላይን ፅሒፍ ኣፖክሪፋል ቡክስ ዝብል እንድሕሪ ፅሒፍካ ተቋንቋ እንድሕሪ ቤፅግመካ ኮይኑ ዊች ኢዝ ኣፖክሪፋል ቡክስ ኢልካ እንድሕሪ ሳጌርካ ኣብኡ ክትረኽቦ ትኽእል ኢኻ ክነግረካ ክእል እዩ። ብናህና ዝተፃሕፈ ግን ገሊኡ ኣሎ ግን ብመብዛሕትኡ ግእዝ ገለ ዝተፃሕፈ እዩ ኣብ ትግርኛ ገለ ዝተፃሕፈ ሳይ ግን ኣነ ብዙሕ ኣይፈልጥን። ስለዚ ብቀሊሉ ግን ኣብዚ ሎሚ ኣብዚ ኦንላይን ዝበሃል ኣብኡ ኩሉ ነገር ክንረኽቦ ንኽእል ኢና ማለት እዩ። ብዙሕ ከይከድና ብላፕቶፕ ወይ ከዓ ኣብዛ ሴልፎንና ኣብኡ ክንረኽቦ ንኽእል ኢና ማለት እዩ። ስለዚ እቲ ኣየና እዩ ትብሎ ዘለካ ግን ንስ ማለት እዩ እቲ ካብቲ እዚ መፅሓፍ ቅዱስ ኢላ ቤተክርስትያን ካብዞም ሰብዓን ሰለስተን ዘትረፈቶ ንኡ ኢና መፅሓፍ ኣዋልድ ወይ ከዓ ኣፖክሪፋል ቡክስ ንብሎ ዘለና ማለት እዩ።
ራህ ይቀነልና አባ ምናልባት እጥራ ቢላህ ደግሞ መጽሐፍ አዋልድ ካቶሊካውያን ሁሉም እቶም ንጽሑፋት ቅዱስ መጽሐፍ ክመስሉን ካብኦም ተላዒሎም ዝተጻሕፉን ግን ከዓ ናይ ኣስተንፍሶ ይኹን ቆነናዊ ተቐባልነት ብካቶሊካዊት ቤተክርስትያን ዘይረኸቡ ናይ ብሉይ ይኹኑ ናይ ሓዲስ መጽሕፍቲ ኣብ ሃገርና ብፍላይ ኣብ ስርዓት ግእዝ መጽሓፍ ኣዋልድ ተባሂሎም ይስመዩ ገለ ከዓ ንምምስሳል ዝተጻሕፉ ቢሎም ይፅውዕዎም። ለዚ መጽሓፍ ኣዋልድ ብግሪክ ከምትባ ዝበልዎ ኣፖክሪፎን ይበሃል። ማለት ሕቡእ ወይ ምስጢር ማለት እዩ። ስለዚ ሕቡኣት ብውልቂ እምበር ብወግዒ ንማሕበር ኣመንቲ ዘይንበቡ ማለት እዩ እዩ ይበሃሉ። ስለዚ ብዝሓለፈ ትምህርትና እውን ኢልናዮ ነርና መጽሓፍ ቅዱስ ቃል ኣምላኽ ናይ ግሊ ዘይኮነ ናይ ማሕበር እዩ። ኣብ ማሕበር እዩ ዝእወጅ፣ ኣብ ማሕበር እዩ ዝንበብ፣ ኣብ ማሕበር እዩ እነስተንትኖ ኢልና ነርና። እዞም መጽሕፍቲ እዚኦም ግን ብወግዒ ንማሕበር ኣመንቲ ዘይነበቡ ማለት ምዃኖም ገለ ከዓ ዘይተገልፀ ምስጢር ዝሓዙ መጽሕፍቲ እዮም እውን ዝብሉ ኣለው። ብፍሉይ ኣብ ሃገርና መጽሓፍ ኣዋልድ ብዝብል ስም ይፅውዑ። መጽሓፍ ኣዋልድ ማለት ከዓ ልበ ወለዳዊ ብኣስተንፍሶ መንፈስ ቅዱስ ዘይኮነስ ካብ ልቢ ሰባት ዝመንጨወ መጽሕፍቲ ማለት እዩ ይበሃል። እዚ ትርጉም ወይ እዚ ታሪክ ኣለዎ። ክሳብ ራብዓይ ክፍለ ዘመን ከዓ ነቶም ኣብ ቁነና ቅዱስ መጽሓፍ ዘይርከቡ መጽሕፍቲ የመልክት ነይሩ። ብዛዕባ ቁፅሮምን ዓይነቶምን ዝምልከት ንፁር ብቕቡል ወይ ብኩሉ ቅቡል ዝኾነ ዝርዝር ግን ኣይነበረን። ኣብ ብሉይ ኪዳን ሕፅር ከብሎ መጽሓፍ ኣዋልድ ኣብ ብሉይ ኪዳን መጽሓፍ ኣዋልድ ኢልና ንፅውዖም መጽሕፍቲ ብዙሓት እዮም። ብሓፈሻ ከዓ ኣብ መንጎ ካልኣይ ክፍለ ዘመን ቅድሚ ልደት ክርስቶስ ክሳብ ቀዳማይ ዓመተ ምህረት ዘሎ እዋን ከምዝተደርሱ ይእመነሎም። በዚ ከዓ ኣብ መንጎ ክልቲኡ ዘሎ ኪዳን ዝርከቡ ፅሑፋት ተባሂሎም ይስመዩ። እዞም ፅሑፍ መጽሕፍቲ እዚኦም ትሕዝቶኦም ብዛዕባ ንመጻእ ዝኸውን ክኸውን ዘለዎ እግዚኣብሄር ነቶም ከም ሄኖክ፣ ኣብርሃም፣ ሙሴ፣ እዝራ ወዘተ ዝኣመሰሉ ናይ ቅዱስ መጽሓፍ ዓበይቲ ሰባት ዝገለጸሎም ራእይታት እዮም ተባሂሉ ይእመነሎም። ፀሓፍቲ መጽሕፍቲ ኣዋልድ ብስም ናይ ሄኖክ፣ ናይ ኣብርሃም፣ ሙሴ፣ እዝራ ወዘተ ዝኣመሰሉ ዓበይቲ ሰባት ተጠቂሞም ዘይቅኑዕ ዘይሓቅን ዝኾነ ፅሑፋት ዝዝርግሑ እዮም። ብዝያዳ እቲ ኣብ ምናልባት ከመወከሲ ዘ ኒው ጀሮም ባብሊካል ኮመንታሪ ዝብል ኣብ 1996 ዝተፃሕፈ ወይ ዘሎ ዝያዳ ክግለፀልና ዝያዳ ንክንፈልጥ ምርኣይ ሓጋዚ እዩ። ብዛዕባ ዝርዝሮም ሙሉእ ስሙ እኳ እንተዘየልቦ ገለ ካብኦም እዞም ስዕቡ ከም ኣብነት ክንጠቅስ ንኽእል መልእኽቲ ኣርስታኣስ ወይ ዘኢዮቤል፣ ሰማእትነት እሰያስ፣ መዛሙር ሰሎሞን፣ ሳልሳይ መቃባእያን፣ ካልኣይ መቃባእያን፣ ሲቪልያን ራእይታት ቀዳማይ ሄኖክ፣ ፍልሰተ ሙሴ፣ ሳልሳይ ዒዝራ፣ ራብዓይ እዝራ፣ ካልኣይ ብሩኽ ብሶርያ፣ ሳልሳይ ብሩኽ ብግሪኽ፣ ኪዳን 12 ኣበው፣ መጽሓፍ ኣዳምን ሄዋንን፣ ካልኣይ ሄኖክ፣ ሳልሳይ ሄኖክ ናይ ዕብራይስቲ ሄኖክ፣ መዝሙር 151 ወዘተ እናበሉ ብፍላይ ኣባ ተክለ ሚካኤል ተወልደ ማሕበር ልኡኻን ዘርዛርሲ እዚኦም ጠቂሶምልና ይርከቡ። ከምቲ ዝበልክዎ ግን ኣብቲ ኒው ጀሮም ባብሊካል ኮመንታሪ ዝብል ዝያዳ ሓበሬታ ክንረክብ ንኽእል። እንድዒ ብሓፂ ቁሩብ መብርሂ ይብናሉ እንተኮይንና ተስፋ ገብር። ራይ ምናልባት ኣብ መወዳእና ኢና ስለንባ
ኣሕዋትን ኣሓትን እግዚኣብሄር ኣምላኽና ነዚ ምሸት እዚ ሓቢርና ክነመስእ ሓሚርና ቃሉ ክነስተንትን ትምህርቲ ቤተክርስትያንና ክንፈልጥ ዕድል ክንዝሃበና ነዚ ፀዋዕታ እዚ ሰሚዕና እውን ኣብዚ ሓቢርና ንዘምሰና እግዚኣብሄር ክባርኸና ተቐዲሰናን ኣማልድነት ነናቅድስ ስንግል ማርያም ከይፍለየና ብፍላይ ነዚ ዓመት ሓድሽ ዓመት ፈረንጂ ክንዕብለሉ ኣብ ንቀራርብ ዘለና ግዜ እውን እግዚኣብሄር ሃገርና ጎረባብትና ዓለምና ፍቅሩን ዓልየቱን ምሕረቱን ፈውሱን ክልእኸልና እናሓሰብና ነብሲ ወከፍና ኣብ ፀሎት ክንፅመት ምስ እግዚኣብሄር ዘለና ርክብ ክንዕሞቕ ፍሉይ ፀዋዕታ ብፍሉይ መንገዲ እዚ ዓመት እዚ ቅዱስ ኣቦና ርእሰ ሊቃነ ጳጳሳት ናብ ቅዱስ የሴፍ ዝተወፈየ ዓመት ሰሚዕሞ ኣለው። ስለዚ ንኩለን ስድራ ቤታትና ከዓ ኣብ ቅዱስ የሴፍ ብሓቂቲ ቁኑዕን ብሑትን ተኣዛዝን ብስቕታ ንቃል ኣምላኽ ንመደብ እግዚኣብሄር ክፍፅም ዝተረኽበ ኣቦ እዩ እሞ ኣብነቱ ብምኽታል ንኩለን ስድራ ቤታትና ናብኡ ነወፍየን ራይ ኣባ ዝበሃል ከሎ ካብን ብፀሎት ክትዓፅልና ኣራይ ኣብ መወዳእታ ሓንቲ ንእሽቶ ታሪክ መሰል ግን ኩን ነገር ቁሩብ ክነግረኩምዎ ብፀሎት ንዓፅዎ ሓንቲ ካብዘን ኣዴታትና ለባማት እንድን ብሓቂ ዝኾነ ኮይኑ ነቶም ቆሞስ ሓንቲ ሕቶ ኣትሓቶም ደልያ ድሕሪ ክንደይ ግን ደፊራ ኣባትየ ሓንቲ ሕቶ ላትኒ ኢላቶም ራይዛ ጓለ ሕተቲ ኢሎማ ዋ ካህንሲ ይናዘዝዶ ኢላቶም ካህኒ ንሳሕዲ ይናዘዝዶ ኢላቶም ዋ ከመይ ዛዛ ጓለ ኩላና ሓጢኣተኛታት እኳ ኢና ተኣዚዝና ኢና ንድሕን ሓጢኣትና ተነሲሕና ኢና ንድሕን ኢሎማ ዋ ፅቡቅ ኣባትየ በሪሃትለይ ኢላቶም ፅንሕ ኢላካ ዋ እሞ ኣባትየ ካልእ እውን ኣላትኒ ኢላቶም ዋ እንታይ ኣብፀካ ሕጂ ኸ ኢለ ጳጳስ ከይናዘዝዶ ንላዕሊ ከይዳ ማለት እዩ ዋ ይናዘዝዎ ኩላትና ኮ ሓጢኣተኛታት ኢና ኩላትና ተነሲሕና ኢና ንድሕን ስለዚ ሪኢኹም እዛ ለባም ሰበይቲ ኩሉ ሕቶኣ ተመሊስላ ማለት እዩ ኣብዚ እንታይ ክብለኩም ዝደልኹ እየ ኣሕዋተይቲ ምስጢረ ንስሓ ዝበሃል ሲ ናይ ብሓቂ ኢየሱስ መድሃኒት እዩ ፈጢርልና ካብ ክንደይ ጭንቂ ክንርድኦ ዘለና ካብ ሓጢኣት ዝኸብድ ኣብዚ ዓለም እዚ ካልእ ኣሎ ኢለ ኣይሓስብን እየ ከቢድ ይሕዋተይ ክሳብ ነብሰ ቅትለት ትፍፅም ዝግድደካ እዩ ሓጢኣት እቲ ጊልቲ ኣብ ርእሲ ጊልቲ ምስተኾነቲ ወቐሳ ሕልና ዝበሃል ምስተደራረበ ዓቕልኻ ምስተፅበበልካ ነዛ ሂወትካ እውን ክትሕልፋ ትግደድ ኢኻ ነዚ ኳይ መድሃኒት ነዚ ኳይ ዝወስደልና ንወሲዱ ሰላም ቅሳነት ሕልና ዕርፍቲ ሕልና እሞ ከዓ ብዘይ ዋጋ እሞ ከዓ ኣብ ኩሉ ንረኽቦ ስለዚ ሰሓዋተይ ብሓቂ በዚ ሕጂ ዘለናዮ ግዜ ናይ ብሓቂ ዝኸ ክንሓስቦ ድየ ድሊ ናብ ኢየሱስ ኢና ንኸይድ ንስ እውን ፅቤየና ዘሎ እዛ ዓባይ ቅድስቲ ፎስቲና ትበሃል ኣምላኽ መዓልቲ መዓልቲ ዘዛርባ ዝነበረ ኢየሱስ ዝገልፀላ ዝነበረ ብዛዕባ ምስጢረ ንስሓ ክዛረባ ከሎ ኣብ ምስጢረ ንስሓት ከተኸለኸሲ ብዛዕባ እቲ ኣብኡ ፀንሓኪ ካህናይቲ ሕሰብ ኢልዋ ንሱ ሲ ከምዚ ስክሪን እዩ በቃ ኣብዚ ስክሪን ንሪዮ ኮ እቶም ዝዋስኡ እቶም ህያው ዝኾኑ እዮም ኣብ ካሊእዮም ዘለዉ ግን የርእየና ለ ግልፂ ገይሩ እቲ ካህንካ ከምኡ ጌር ክረኣዮ ኣነ ኣብኡ ሓዲረ እቲ ኩሉ ሓጢኣት ዝወስድ ንሓጢኣት ዝድምስስ ሰላም ዝህብ ኣነ ኢልዋ ማለት እዩ ስለዚ ኣሕዋተይ እዚ እምነትና ንሓድሶ እቲ ምስጢር ሲ ዓብይ ህያብ እዩ ንኢየሱስ ኢና ኣብኡ ንራኸብ
أدرس للترد إياها بترستيان كله كلاتنا كاناتنا أبناتنا كلها نايلة المساح مأمناننا كلنا كما يقولنا حتي أتنيا تاسل زخونا إذا ما تهاني زخان كلنا أيوه زي دل مالاتي بزخونا مبار بصالات كان عاسوه بسم آبن ولدن منفس قدسن هذا أملاك آمين لعل زيابير أملاهنا برو معالتو علكا هذا الساعات زر صحكانا خرمس قانان عخايهون إزي ليتزون لوام ليتي تبنى سلام بكسنا بسلام نقحنا نقدس دلائكا بودس لائكا تميحنا نقدس لائكا نفسهم اللون أن تكبروا اللون شقا كتبنا نلمناكا لعل زيابير أملاهنا نهزبخا أدحننا نوغنكا بارخنا نقر قلتها خاء حيلن عواتن هاونا سمكان نصوع ورود هزبخا حنونا كل جزيان وطرو بحيل ملاحتخا كبابنا بحيل مسكال كاردانا تخلا خللنا وقويتانا منت أبراهام فتاويخا منت إسحا وردخا منت ياقوب قدسكايلكا نخيدانكا زكر قلتفكا دحنتكا لأخلنا نانا زفتركانا يغرب للنا حتيات هزبخا حدق نفطراتك خامحار وقويتانا دفعتنا يتوعال منت مريم ولاديتك منت يوحنس مطمئك منت كلهم قدسانك وطرو بحيل مسقل كاردانا مريم عدنا وليح بلنا ندكخي سليلنا هاب سببان قوهن زبلا كله أدحننا وقويتانا نسخام عالتم سانا ليتخا عم مأكلنا هون كابانا يترحى مسانا نبر رضاي خننا أيتك دفنان أيتنا عقنان وعملاه سلام رضاننا مريم عدنا نبرات أمتي سلام ودخها مسانا ينبر آمين بسم آبن ولدن منفس كدسن هذا أملاك آمين بروخ ليتي يقبللنا راي أبا بيابهير هبلنا زخوركم أحواتنا حاتن بأعراب زمتس سوني بخالي تمهرتي سقامنا الرخف زيابهير ننفس وقفكم يبارخ زيابهير سلخل نقر زتمسكنا يخون بروخ مشات بروخ ليتي من فنان فارسي كل يوم
አንገልጋሊ ጥሩይ ቀይነ ሰመር ኮነ ጸቡ ቀይነ ኃጢአት ናዩ ይገብሮ ናፈለትና ሲድና ከለና I'm not in a mood. I swear.